ጭብጨባ ጌርኩም ተቐበሉኒ። ያላ፣ ንመጀመርታ ግዜ ስለ ድመጽእ ዘለኹ። Thank you, thank you. Thank you, thank you. በቃ፣ ኢንትሮ ገብር። ሰላም ጽቡቓት። ጽቡቕ ክትህልዉ እናተመነኹ፣ ብኣይ ወገን እኳ ኣይትሻቐሉ፣ ኣዝየ ጽቡቕ ዘለኹ። ኣዝያ ጽብቕቲ መደብ ድማ ሒዘልኩም መጺአ ኣለኹ። ኣብቲ ዘለኹሞ ጽቡቕ ተኸዳዲንኩም፣ ኣብ ጽቡቕ ቦታ ኮፍ ኢልኩም፣ ብጽቡቕ ተኸታተሉና ኢኹም። هذا البرنامج بمناسبة عيد الفطر. عيد الفطر المبارك لكل الشعب الإريتري في الداخل والمهجر، وكل عام وأنتم بخير. ሓራይ እምበኣር ክቡራት ተዓዘብትና፣ ሕጂ ድማ ምስ ዝተፈላለዩ ናይ ቀረባ መሳርሕተይ ኮይነ ሓንቲ መደብ ሒዘልኩም መጺአ ኣለኹ። ናብኣ ከብለኩም። ሬድዋን ሙስጠፋ ተተ ሒዘልኩም መጺአ ዘለኹ። ኣብ ኣስመራ ትርከብ ቤት ቁርሲ እንዳ ዝማም ከም ወይተርን ተሓጋጋዚ ወይተርን ኮይኑ እዩ ዝሰርሕ። ምሽ ሓቀይ? እወ። እወ። ከመይ ኣሎ ሞ ስራሕ? ደሓን እዩ፣ ሰላም። እወ፣ ኣነ እኮ እታ ፉልኩም እየ እምበር፣ እቲ ካልእ እኮ ብዙሕ ኣይፈትዎን እየ። እወ፣ ትፈትዮ እንተኾነ፣ እቲ ዕንጅልና ኣይትፈትዮን ኢኺ። ፍሉጥ እንድዩ። እሲ ናብ ከምኡ እየ ዝተኣሳሰር ኢለካ እየ። እ? ዝኾነ ኣዋልድሲ ከምኡ እየን ዝብላ። እንታይ ይብላ? ውይ፣ ደስ ክብለካ፣ ኣፍቃሪኻስ ከምዚ ተትኸውን፣ ስለ ዘይሓብእ። ንተተ? እወ። ሓራይ። ሕጅስ ብኸምኡ እየ። ኣነስ ካብቲ ዝመጸኒ እኮ እየ እምበር፣ እወ። ባዕለይ ዘምጽእክዎስ ኣይኮነን። ብዙሓት እየን ዝሓታኻ ኢልካዮ። ንመን ንዓይ? እወ። ኣውሪድለይ። እሞ ደሓን፣ ሕጂ እንታይ ክንገብር ኢና መስለካ? እወ። ቅድም ጥዑይ ገይረ እሞ ክላለየካ። ምሳይ ዘሎ ክቡር ስነ ጥበባዊ ኮሜድያን ሬድዋን ሙስጠፋ እዩ። ሕጂ ኸ? እወ። በታ ናይ ተተ ትሕሸካ? ኬፍ ኣሎ። ኣብዚኣ ኬፍ ኣሎ። ሓራይ። ሕጂ እንታይ ክንገብር ኢና? ቢምቦም ክንገብር ኢና። ጽቡቕ። ሽዑ ንዓይ ተበጺሕኒ፣ ተደልየ ሓተካ፣ ተደልየ እዘካ። ንዓይ ምልከት ማለት እዩ። እወ፣ ናባይ ተበጺሕኻ? ባዕልኻ ንነብስኻ። ባዕለይ ንነብሰይ ክእዝዛ? ተደሊኻ ትእዝዛ፣ ተደሊኻ ኸዓ ትሓታ። እወ፣ እዚኣ ወጻዓ እንድያ። እሂ። ናባይ ተበጺሕኻ፣ ኣነ ኸዓ እዝዘኪ። ንዓይስ ኣይትእዘኒ፣ ከምኡ እያ እታ ሕጊ። ቢምቦም ዶ ንግበር? ንዓና ሕረ። ባይ። ባይ። ባይ፣ ባይ፣ ሴብና ባይ። ባይ። ባይ፣ ባይ ተባሂልና ምሽ? እወ። ንዓና ደሓን። ክልቴና ባይ ኢልና፣ ባይ ኢለ ግን ኣነ ቀዲመካ። ኣነ እምበር ቀዲመኪ ጸኒሐ። ሓረ ሕጂ ንድገማ? ብመ? ሓረ። ባኺ። ሓረ፣ ባይ ባኺ፣ ሴብና። ትረና ባኺ። ኦኬ። ሕጂ ዝበጽሖ ዶ ኣይኮነን ዝእዘዝ? ኣነ በጺሕኒ እኮ። እሞ ኣነ እዝዘኪ። ንዓይ ትእዝዘኒ ኢኻ እኮ። ኩሉ እኮ ንዓኻ እዩ። ሓራይ ሕጂ ግን ጽቡቕ። ክቐለልካ ባዕልኻ ንነብስኻ ተደሊኻ ትእዝዛ፣ ተደሊኻ ትሓታ። ደሓን ደስ ዝበለኪ ይኹን። ሓራይ። ኣደንጊጽካኒ እንዲኻ ክሓተካ። እሺ። ሕራይ። ምስላ ከመይ ኢኻ? ምስላ ደሓን እየ። ምስላ ሕማቕ እየ። ማለት ምስላ እንታይ መሲልኪ? ምስላ ክምስሉ ከለዉስ ኣይነበርናን። ኣይርከብናን። እሞ ኸ? ብድሕሪኡ ዝመጸ ምስላ ኸኣ ከምዚ ምሽ እናተሓደሰ፣ እናተሓደሰ መጺኡ። እወ፣ እንዳጸየቕኩሞ። እሞ ርእይቲ ሂሰይ ሳንታ ማርያም ሓድሽ መጺኡ። ዝኣኽለን ጥሕነንሲ በዓለ ማርያም እዩ። ተሓዲሱ። ሕጅስ ኣብ ተሐዳስ እንዲና ዘለና። እሞ ክንፍትን ደሓን፣ ኢና። ኣነ ናይ ቀደም ክሓተካ እየ። ኣረ፣ ተደሊኻ ጽቡቕ። ናብ ናይ ሕጂ ዘኪርካ ተምጽኦ፣ ተደሊኻ ቀይርካ ተምጽኦ። ኣራይ። ሓራይ። ሓማትን ሰይቲ ወድን ዳሽ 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 ዳሽ። ክበኣሳ ውዕላ እየን ዝኾና ድዩ ክበኣሳ? ፈሊጠ ኢኻ እዚኣ ኣምፂእልካ። ሓማትን ሰይቲ ወድን ኣበይ ክፋቐራ ዶ ትኸውን? ኣይኮነትን። ኣቤት ክቀናንዓ? ኣቤት የብላ እንኳ። ሓማትን ሰይቲ ወድን እየ እኮ ኢለ ጠጠው ኢለ ዘለኹ። ሓማትን ሰይቲ ወድን። ሓማትን ሰይቲ ወድን። ክሕግዘካ፣ ክልተ ዳሽ። እስከ፣ እስከ። ዳሽን ዳሽን። ሓማትን ሰይቲ ወድን? ከም ዓይንን ሓመድን? እወ። እንታይ ኢኻ ዓይንን ሓመድን ምትእስሳር? ዓይንን ሓመድን ደኣ ከምዚ ምሽ ኣሎ፣ ሓመድ ሓመድ ተኣቲካስ ዓይንኻ ከምኡ በቃ፣ ዓይንኻ ትሓምም። ደሓን ተደረሪ። ሕራይ፣ ግን ክትቅጻዕ ኢኻ። ኣጆኻ፣ ሽግር የብሉን። ሓማትን ሰይቲ ወድን ከይተሰማምዓ ብትንትን። ሰለስተ ዳሽ እዩ ዘለዎ። ክልተ ዳሽ ትብልኒ? ኣበይ? ሓማትን ሰይቲ ወድን። ሕራይ። ሕራይ። ከይተሰማምዓ ብትንትን። ብትንትን። ሰለስተ ዳሽ። ሰለስተ ጌርካዮ። ብትን፣ ሓንቲ ትን ከኣ ካልኣይቲ። ኣይኮነት። ደሓን። ከይተሰማምዓ ብትንትን። ብሓንሳእ እያ እዚኣ ብትንትን። ንሕና ከኣ እንታይ መሲልኪ? ኣብቲ ገዛ ስለ ዘይንውዕል ምስ ተመርዓኻ ከኣ። እወ፣ ሕጂ እንታይ የጋጥመን? ሰበይትኻን ኣዴኻን ገለ። እወ። ሓቀይ እንዴ ታተ፣ ተዘይተጋግየ፣ ሓቀይ እንዴ? ከምኡ እዩ ዝኸውን። ናይ ኣዕሩኽትኻ ገለ ኣይሓክዩኻ? ንኣሽተን ኩሎም። ኣታ ማዘር፣ ኦኬ። እሞ ክእዘካ በል። ሕክያ ሓኪና። ሕጂ ኮፍ ኢላ ሰማዕካ ከምዚኣ። ካብዚኣ ትቐልል ትእዛዝ መቸም የላን። ጉየ ገለ ከማን ኮ ክብለካ ክእል ነይረ እየ ግን። ሕክያ እሞ ሓኪ ኢልካ እኮ ኣይትሓክን ኢኻ እኮ። ስቕ ኢኻ። ወይ ደሓን ትዝክሮ ወይ ፍሉይ ኣጋጣሚ ወይ መስሓቕ ኣጋጣሚ። ተዚኣ ስሒቓትና ከዓ ሽዑ መሊስካ ክትእዘዝ ኢኻ። እዋ። ሓደ መዓልቲ ሓደ ዓርክና ሽሙ ብዘየገድስ፣ ሰበይቱ ሲ ኒዶ ሰዲዳትሉ። ሕጂ እታ ኒዶ ከመይ ገይርዋ ከምዚ ምሻ ኣሎ፣ ከምዚ ንሓረካ። ሰበይተይ እኳ ኒዶ ሰዲዳትለይ ነይራ እያ። ሰበይተይ ኒዶ ሰዲዳትለይ። 7 ወርሒ ገይራ እታ ኒዶ። እቲ ወደይ ሲ እታ ኒዶ ዘይወድኣ 7 ወርሒ ገይራ ኢልዎም። ሕጂ ሓደ ዓርክና ካ ጥቕብላ ኢሉስ፣ እሞ በፅቢፅካ ኣይኮንካን ተስትዮ ዘለኻ፣ ጠቕሊልካ ኢኻ ተስፎ ዘለኻ። ኣስሒቓትኒ እዚኣ እዚ። ኣስሒቓትኪ? በቃ እሞ። ሓሊፋትለይ ኣላ እታ ካልኣይቲ ማለት እዩ። ኣየን ካልኣይቲ፣ እታ መቕፃዕቲ? ደሓን ንሳስ ሓሊፋትልካ እያ። ሕጂ ዒድ ኣልፍጥር እንዲ ደሎ፣ መጀመርታ ዒድ ኣልፍጥር ሙባረክ እሞ ንዓኻ። ኣሜን። ናይ ዮሃና መልእኽቲ ዕድል ክበካ። ናይ ዮሃና መልእኽቲ ንኩሎም ኤርትራውያን፣ ብሓፈሻ ንኩሉ እዛ ዓለም ዘሎ ርሑስ በዓል ማለተይስ ተፈላለዩስ ኣይንውዕልና፣ ውዒልና ኣይንፈልጥን ኢና። ንኩሉ እዩ በዓሉ። ብእንዳ ኣቦኻ በፅሓካ፣ ብእንዳ ኣዴኻ በፅሓካ፣ ኩላትናስ ሓደ ፋሚሊ ኢና። ንኩሎም ከዓ ርሑስ በዓል ኣልፈጠር እብሎም። ንክስቶ ዶ ንክስቶ ከይፈለኻ ንኩሎም በቃ። ከይፈለኻ። ደሓን ፈላሊኻ እንድሕር ክትፅሕፈሎም ደሊኻ ከዓኒ ኣብዚኣ ቀርቂረ ኣለኹ እንዶ ሓንቲ ካርድ። ገዛ ከይድካ መፅሓፊት ናይ ዒድ ጥራይ ግን ካልእ ከይትፅሕፈላ። ናይ ፍቕሪ ኸ? ናይ ፍቕርስ ናይ ዒድ እያ፣ ቸክ ክንገብሮ ኢና። እሞ ርሑስ ዒድ ኢልካ እኳ ኢኻ ትጅምር። ሽዑስ ከመይ ኣለኺ? ጥዕና ደሓን ኢና? ገዛ ከመይ ኣለዉ? ደሓን? ኣታ ግን ኣይጠፊእካ። ሽዑ ብኡ ቢልካ ኸስ ከይትውዳእኒ ኢለ። እሞ ዝዳና ኣብ ሓንቲ ሰብ ኢኻ ትውድኦ ማለት እዩ። ካልእ ተሃልያትኩም ከይትውዳእኒ። የብልናን ካልኣይቲ። ባዕልኻ ከናውና። ኣሰኪፍናኩም፣ እሺ። ቴንክ ዩ፣ የቐኒልና ሪዳ ሓወይ። ወዲእና? እወ። ቴንክ ዩ። ኣነ ኸስ እዚ ምስ ረኣኹስ ፈሪሀ ጸኒሐ። ርሑስ በዓል። ሓራይ ባር ክቡራት ተዓዘብትና፣ ሕጂ ድማ ስነ ጥበባዊ ሚካኤል ሙሴ ማይክ ሒዘልኩም መፂእ ዘለኹ። ማይክ ሓወይ፣ ሎማዓንቲ እኳ ኢንተርቪው ገለ ኢለ ኣይኮንኩን፣ ንእሽተይ ዓይነይ ስለ ቃንዛ ትገብረለይ ደላሲ፣ እንተ ሓኪም ናይ ዓይኒ ስለ ዝኾንካስ ክትርእየኒ ኢለ እየ። ሪያም እያ፣ ቴንክ ዩ እሞ ስለ ዝዓደምክኒ። ጸገም የለን፣ ቴንክ ዩ እምበር ንዓኻ ዕድሜና ኣኽቢርካ ምምጻእካ። ሕጂ ምርካብካሲ ኢነ ነዊሕ ግዜ ተመላሊሰካሲ ኣብዚ ሰት በቃ ክጽውዖ ዓይነይ ክርእየለይ ገለ ኢለ። ኖ ኖ፣ ኣብዚ ዳ ደይረ ኣነ። ኣበይ ዳ? ከምዚ ኢልካ ይረኣየካኒ ደሎ? እንታይ ኢና ዳ ተጸለም? ብረት እያ። ብረት ጸገም የብሉ። ኖ ኖ፣ ኣብዚ ታሕቲ ገለ እምበር ገለ ከምዚ ቀይሕ ነገር ኣይረኣየካን ኣሎ? ንጹር እዩ ደሎ። ኣምጻ ኸ እንዳ ከምዚ ሒዝካ ትንቀሳቐስ እንዳ። ልብሲ ኣምጻኹን ገለ ኣይርእን እየ ግን ኣነ ካብቲ ድርኢ ከይመስሎም ሰባት ከኣ ሽዑ ርእየና ከይብላ። እንታይ ደኣ ትገብር እስከ ኣለኒ። ኣብቲ ዳዓይኒ? ኣብኡ ደኣ ኣሎ ፕሮጀክት ናይ ትራኮማ ናይ ካታራክት ፕሮግራም። ሕጂ ከም ፓብሊክ ሄልዝ ኦፊሰር ኮይነ ማኔጅ ንገብሮ ማለት እዩ። ምስ እቶም ናትና ፓርትነርስ ፈርድ ሃሎስ እዮም። እዚ ኩሉ እቲ ዝግበር ኣክቲቪቲ፣ እቲ ዝግበር ናሽናል ኣክቲቪቲ ኣብዚ ኩሉ ዞባታት ኣብ ሽዱሽቲኡ፣ ንሕና ንጥርንፎ ዝኾነ ድመሃር ነገር ተሎ ከይድና ንምህር፣ ሰርቨይ ገለ ክግበር ከሎ ኮኦርዲኔት ንገብረሎም ነቶም ዝጠብሑ፣ ነቶም ክኢላታት ማለት እዩ። ጥባሕቲ ንሶም ክምህሩ ከለዉ ኣሬንጅ ዝገብሩ ወይ ንሕና ከዓ ካብቲኦም ዝተቐበልናዮ ጋይድላይንስ ከዓ ንምህሮም ማለት እዩ። ወርክሾፕስ ገለ ኣምሲልና። ጽቡቕ እምበር ከምኡ። ከመይ ደኣ ይተኣኻኸለካ ግዜ ነዚ ናይ ስነ ጥበብ ስራሓትካ ገለሲ? እዋይ፣ እወ፣ እቲ ስነ ጥበብ ስለ ዝፈትዎ እንድየ ዘለኹ፣ ብጣዕሚ እየ ዝፈትዎ። ትፈትዎ ተኾንካ ሓደ ነገር ከዓ ኣይርዳእካን እዩ። ብዙሕ ግዜ ዘጥፋኻ ኮይኑ ይስምዓካን እዩ፣ ደኸምካ ኮይኑ ይስምዓካን እዩ። ልዕሊ ኩሉ ግን ይተሓባበሩኒ እዮም ስርሐይ። በዚ ሰዓት እዚ እውን ብጣዕሚ እየ ደመስግኖም። ስራሕና ሓላፊ ኣለም፣ መሳርሕተይ ሰሎሞን ፊዮሪ፣ ብዓብዪ እቲ ዳይሬክተር ጀነራል ናይ ሚኒስትሪ ጥዕና ዶክተር ዓንዳት። እዚኦም ሕጂ ስለ ኣብቲ ሞያ ከም ዘለዉ ስለ ዝፈልጡ ግዜ ክጥቀመሉ እዮም ዝሕብሩኒ። ይህቡኒ እዮም ከዓ ዕረፍቲ፣ ብድሌተይ ክሰርሕ ማለት እዩ። ይተሓባበሩ። ብጣዕሚ ብዘይቀልዓለም። ጽቡቕ ብጣዕሚ። ሕጂ ብምኽንያት ዒድ እንዲና እዚ መደብ ኣዳሊናዮ ዘለና። እንታይ ክንገብር ኢና መስለካ? ቢምቦም ክንገብር ኢና። ንዓይ ተበጺሕኒ። ወይ ክእዘካ እየ ወይ ክሓተካ እየ። ንዓኻ ተበፂሕካ ከመይ ኢኻ ይበፅሓካ ድዩ? እወ ብጣዕሚ ቢምቦ እሞ። ፅቡቕ። ንዓኻ ተበፂሕካ ከዓ ሕቶ ተመሪፅካ ኣነ ሓተካ፣ ተዘይኮይኑ ከዓ ነብስኻ ደስ ዝበለካ ትእዝዛ። ተደሊኻ ደሓን ሕክያ ሕሸኒ ኩሉ ትብል። ሙሉስ ኣነ ክእዘዝ። ኩሉ እስኻ በቃ። ሙንታይ ቢምቦ ማጋ ኣዝዝን እምበር ዳሞ እንታይ ይደክም ዳ። ደሓን ንዕድልካ ኢሎም። ዕድለይ ግን ከመይ ምዃኑ ተበፂሕካስ ክትፈልጥዮ። እወ ወይ በርበረ ገለ ትፈቱ ኮይንካ እናበላዕኻ ክሓተካ ክእል ገለ ኩሉ ከዓ ክንገብሮ ንኽእል ኢና። ኣጆና። እናበላዕኻ ትሕኬኒ፣ እናበላዕኻ ኣነ ሓተካ። ከም ድሌት ኩሉስ ናባይ ግን። እወ ኩሉ ናባኻ እዩ። ኩሉስ ንዓይ። እቲ ተኣሽሙ እቲ ፎርማ ክነትሕዞ ኢልና ኢና ቢምቦም ንገብር ዘለና። ንግበር። እሞ ቢምቦም ንግበር? ቢምቦም ደሊኻ እንዲኻ። ባይ ባይ ስዒምና ባይ ናባይ። ኦኬ ሕዚ እሞ። ሳምቡሳ። እወ ሳምቡሳ። ሕጂ ልኸያ ካብ ኩሉ ክሳብ ንስኻ ትለኪ ዶ ምስላ ክዳልወልካ? ምስላስ ንፉዕ እዩ ገለ ኢሎም። እወ ምስላ ይክእልኒ እየ። ኣይትኽእልን ዲኻ? ከማ ዝበለክ እወ። እሞ ሕቶታት ናይ ታሪክ ገለኽ። እሞ ሓኒ ኣብ ከምዚ ናይ ከምዚ ኮፍ ኢልካ ገለስ ይጠፍኣካ ኮይኑ ኣብ ደገ ይጠፍኣካ፣ እወ፣ ይመፀልካ ሽዑ። እሞ ምስላ ንግብራ ወይ ከዓ ሕክያ ሕኪኒ። እወ ሕክያ ይክእልኒ። ናይ ብሓቂ ዝኾነ ዋላ ንዓኻ ደጋጥመካ ገለ? ኣይክእልኒ። እሞ ሕቶ ክሓተካ እየ። ጥዑምካ። ጥዑም ኣብካ እንታይ ደኣ ካብ ሓንቲ ጥራይ ወሲድካ ካብ ኩሉ በኣ? ኣይላኽን እንዲ። ካብዚኣ ጥራይ ጌርካ ሻ ካብዚኣ ጌርካ። ዋላ ካብ ኩሉ ገይረ። እዚኣ ምትንካፍ እንድያ። ኣብኡ በጥ ከምዚ በጥ። እወ። ጥዕምቲ ምስ? ጥዕምቲ እያ። ኣረ። ምስላ ናይ ህበይ ኣላ ትፈልጣ ዲኻ ናይ ህበይ? ኣይትፈልጣን ኢኻ? ትፍትን። ህበይ ህበይ ምበልናካ ዳሽ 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 ዳሽ። ህበይ ግን ኣይኮነን ስምካ። ቀሪብካ። ህበይ ህበይ ምበልናካ ስምካ ግን ህበይ ስለ ዘይኮነ። ኣጆኻ ኣብኡታት ብግምት ዲኻ ትምልስ ዘለኻ? ዋ። ኣጆኻ ኣብኡ። ህበይ ህበይ ምበልናካ። እወ። ህበይ ግን መፀውዒኻ ኣይኮነን። ቀሪብካ። ተመለስ ናብታ ዝነበርካያ። ህበይ እኮ ህበይ ምበልናካ። ፖዚቲቭ ግበራ ሕጂ። ህበይ ግን ኣይኮንካን። ፖዚቲቭ። ህበይ ክትከውን ኣይትኽእልን ኢኻ። ህበይ ህበይ ምበልናካ ዳሽ ዳሽ ዳሽ። ኣጋጣሚ ግን ሰብ ኮንካ። ኣይኮነትን። ሰብ ስለ ዝኾንካስ ህበይ ኣይኮንካ። ህበይ ኣይኮንካ። ኖ ኖ። እታ ቀዳመይቲ ኢልካያ ነበርካ። እንታይ እሞ ኢላ ነይረ? እንታይ ኢኻ እሞ ኢልካ ነይርካ? ዋ ኢኮ ድዩ ዋላ መሊስክለይ ኢኺ? ህበይ ህበይ ምበልናካ። ህበይ ግን ኣይኮነን መፀውዒኻ። ሕጂ ንዓኣሲ ፖዚቲቭ ግበራ። ህበይ ኣይኮነን መፀውዒኻ እንዲኻ ኢልካ። ህበይ መፀውዒኻ ኣይኮነን። ፖዚቲቭ ዳሞ ከመይ ገይራ? ፖዚቲቭ ዳሞ ኢኻ እንዲያ ክኾን። እወ። ህበይ ኢኻ። ህበይ ህበይ ምበልናካ። ኮይኑ ስምካ። ያ። ህበይ ህበይ ምበልናካ ህበይ ኣይኮነን ስምካ ኢልካኒ። ህበይ ኮይኑ ስምካ። እወ። ኣነ እታ ኣይኮነን ኮይኑ ዲኺ ፖዚቲቭ? ንዓኡ እኮ ፖዚቲቭ ክብለካ። ንስኻ እንታይ ጌርካስ ገልቢጥካ። ግን ኣምፅአ። ከም ዝመለስካ ዳርጋ ዋ ብግምት እኳ እዩ እሞ። እዋ ህበይ እንዲ ስምካ እዋ። ህበይ ኮይኑ ስምካ። እሞ ህበይ ኮይኑ ስሙ ህበይ ትብልኻ። እዋ። እሞ ሕጂ ኣሕኪና በል። እዋ። ሓንቲ ሕክያ ኣብ ስራሕ ከለኻ ዘጋጠመካ ወይ ኣብ ዒድ ሓደ ግዜ ዘጋጠመካ ወይ ኣብ እንዳ ዓይኒ ሓደ ግዜ ብዙሕ ኣሎ። እዋ ብቐዳማይ ኣብ ከይድና እዋ። ኮንፈረንስ ነይሩ ኦሮታሲ ከምዚ ናይ ጀንደር ኢኩዊቲ ገለ። እጂ ምስ ዓመይ ከይደ እጂ ነይሩ በዓል ዶክተር የማነ ዶክተር ግደይ በዓል እታ ናይ ኦሮታ ለላ። እጂ ምስ ኣተና ቅድሚ ነቲ ኮንፈረንስ ምጅማሩስ ቁርሲ ኣሎ ሪፍሬሽመንት ኣሎ እሞ ተዊዶምና ኣብቲ ኣስመራ ዩኒቨርሲቲ። እዋ። እጂ ንሕና ምስ ዓምና ቆሪስና ንኣቱ ገለ ኢልና ማይ ካብኡ ከለና ንማይ ንእቱ ኢላ እታ ሰበይቲ ዋ ካሜራ ጀሚርኩም ዲኹም ገለ መለ ገለ ኢላ ሪፍሬሽመንት ክሳይ ትገብር ነበር። ሰንቢዱ ንዓኻ ዋላ ምስ ረኣየ ዓምና፣ ዋ፣ እጂ ዋ እንታይ ደኣ ክገብር መፂኡ? ዋላ ዶክተር ግደይ ገለ ሓታ ኣባልና ድዩ ኣብዚ ሚኒስትሪ ጥዕና ድዩ? ወይ ክዋሳ ጥራይ ድመፀ መሲልና። ኣብኡ ከም ትሰርሕ ኣይፈለጡኻን። ኣይፈለጡን ነይሮም። ዋ። እወ። ዝላገፅ ዘለኻ እዩ ዝመስሎም ከምዚ ርኢኻ ከሎ። ትዋሳእ ዝመፀኻ። ዋ፣ ዋላ ከምኡ የጋጥመኒ ክኸይድ ከለኹ ኣብዚ ገለ ወርክሾፓት ክንህብ ገለ ከይድ ከለኹ ከፍቅድ መፅእ ዘለኹ እዩ ዝመስሎ። ናይ ስእሊ ካሜራ ገለ ናይ ስእሊ ገለ እዩ ዝመስሎ። ኣይኣምንን ክሳዕ እታ ብወረቐትካ ገለ ተርእዮ። ሕጂ ብቐዳይ ከም ኣጋጢማ እምበር። ፅቡቅ ግን ከምዚ ምሽ ካልእ ሞያ ከም ዘለካ ካልእ ከም ትሰርሕ ከዓ ሰብ ይፈልጦ። እዋ ፅቡቅ እዩ። እሞ ማይክ ሓወይ ኣዝየ ዘመስግነካ ኣብዚ ምሳና ብምዕላልካ። በዚ ኣጋጣሚ ብምኽንያት ዒድ ኣልፈጥር ናይ ዮሃና መልእኽቲ ተመሓላልፎ ኣለካ ድዩ? እዋ ብመጀመርያ መላእ ህዝቢ ኤርትራን ሓይልታት ምክልኻልን ብፍላይ ከዓ ንኣመንቲ ምስልምና ብዓብዩ ንበዓልቲ ቤተይ ኣማኒት ምስልምና እያ። ንዓኻ እንኳዕ ኣብቅዓክ ክብላ ንኩሎም ፋሚሊና ማለት እዩ። ንዓኺ ሓፍቲ ንዋካ ቲም እንኳዕ ናብ በዓል ዒድ ኣልፈጥር ብሰላም ኣብፅሓና። ሓራይ ማይክ ሓወይ ቴንክ ዩ ብጣዕሚ ኢና ነመስግነካ። ንራኸብ ኢና። እወ ግድን። ቴንክ ዩ። ክቡራት ተዓዘብትና ሕጂ ድማ ስነ ጥበባዊት ፅንዓት ዮሃንስ ባኮ እየ ሒዘልኩም መፅየ ዘለኹ። ኮሜድያን እዩ፣ ደርፊ ገለ ከዓ ይፍትን ይመስለኒ። ሓቀይ ምሽ ባኮ ሓወይ? እሞ ከም መእተዊ ደኣ ንእሽተይ ደይተስማዓና ብምኽንያት ዝኽቡር በዓል። ድሕሪ ባርያ እየ ደርፍኒ። ድሕሪ ባርያን ኣብርሃምን ገዲፈ እየ ደርፊ። እሶም እዮም ነይሮም ጀምዓ። በቃ ምስኦም ምስ ወፀልካስ ብድሕሪኡ ካበይ ኣምፂኺ ደርፊ ገለ ክትብል ፀኒሕኺ? ካበይ ኣምፂኺ እሞ? ኢሎም ንዓይ ደኣ ይደርፍ ኢሎምኒ። ናይ ጋዕዳ ገለስ ይፍትን እዩ፣ ክራር ገይሩ ክሊፕ ኣላቶ ደይወፀት። እዚ ኩሉ ኢሎም? እወ። ይግበረልና። ክትመላለስ ከዓ ርእየ ካብዚ ዋካ ቲምሲ። ጅስ እንታይ ደኣ ገለ ኢሎም ደርፉ ኣለዎ ገለ ኢሎም። እሶም ድዮም ከም ኢሎም? እወ። እቲ ንድንጉዮ ኢና ኣብ ኤዲት ገለ ከይብሉ ድዮም ናብ ደርፊ ፀጊዖም? እምበር ኣብ ኤዲቲንግ ገለ እዮም። ኤዲት ክገብር እየ ዝመፅእ። ናይ ኮሜዲ። ከመይ ኣሎ መስራሕ? ደሓን ኣምላኽ ይመስገን። ኣነስ እንታይ ክሓተካ ደልየ ቅድሚ ምጅማርና፣ ግርማይ ክብረኣብ፣ ገዲም ስነ ጥበባዊ ግርማይ ክብረኣብ መስፍን ኮይኑ ዝሰርሕ ኣብ እንዳ ዝማም ባኮ እዩ ሳጉኡ። ንስኻ ከዓ ባኮ ሳጓኻ። እሱ ባኮ እዩ ሳጉኡ። ኣነ ካራክተር እየ ባኮ። ካራክተርካ ድዩ ሳጓኻ ኣይኮነን? ሳጓ ኣይኮነን። ግን ብኣ ጌራ ለጊባትካ። እወ ማለት ሲ ግድን እንዲ እንድሕር ካራክተርካ ከምኡ ኮይኑ እቲ ሰብስ ብኡ እቲ ህዝብስ ብኸምኡ እዩ ዝፈልጠካ። በርሱ ዋላ ከምኡ ይብለኒ። ካሜራ ሒዘ ዝመፀኹ ሳጓስ ኣብዚ ክትምንጥለኒ ንስኻ። ኣነ ዋላ ከምኡ እንደ እንተኾንካ መንጢልካዮ ክብለካ ሓሲበሲ። ኣይመንጠልኩዎን። ካራክተር እዩ። እታ ካራክተር። ስለምንታይ ደኣ ባኮ ኢሎሞ ነቲ ካራክተር? ዋ ሕጂ ክዝርዝረልኪ። ከምኡ ሽም ናይቲ ካራክተርስ ምክንያቱስ ገርሂ እዩ፣ ፃዕዳ እዩ፣ ዝተረኣየ ይዛረብ፣ ኣይዓቁርን እዩ። ሕጂስ ባኮ ኢልናዮ። ሕራይ ሕጂ እንታይ ክንገብር ኢና መስለካ? ሓንቲ ፀወታ ክንፃወት ኢና። ቢምቦም ክንገብር ኢና። እንድሕር ንዓይ በፂሕኒ ተደለየ እዘካ ተደለየ ሓተካ ድሌተይ ማለት እዩ። ድሕር ንዓኻ በፂሕካ ከዓ ንነብስኻ ተደሊኻ ትእዝዛ ሕቶ ተኢልካ ከዓ ንሓተካ። ከመይ ከምዚ ናይ ዝብዳ ጌርክዮ? ንብላዕ ትልኩም ንብላዕ፣ ኣይንብላዕ ትልኩም ንብላዕ። ኩሉ ባዕልኽ ናባይ ኩሉ። እሞ ከምኡ እያ። ሕራይ እንዲያውም ሕራይ። ሕራይ ንዓበል ቢምቦም ብመን? ባይ። ብኣኻ ብኣኻ ስሒቡ ሸውዓተ ናባኻ። ሕራይ። ክሓታ ነብሰይ? ኖ ኖ ሕቶ እየ ዝደሊ ተኢልካ ኣነ እየ ዝሓተካ። ክእዘዝ እየ ተኢልካ ከዓ ባዕለይ እምበር ነብሰይ እዝዛ። እሞ ኣዝዛ ሕራይ። ክእዝዛ ነብሰይ? ምእዛዝ ሕሸካ ዋላ ምሕታት? ምእዛዝ ባዕለይ። ሕራይ። ንነብሰይ። ሕራይ። መን ሽምካ? ፅንዓት ዮሃንስ። ሕቶ እንዲ ዝዳ እዚ ዳ ሕቶ እንዲ ካብዚ ኢኻ ትእዝዛ። ኣብዚ ሕጂ በርበረ ኣለካ፣ ሚጥሚጣ ኣለካ፣ ኣዋዘ ኣለካ። እዚኣ መጀመርያ ኣነ ኣይፈልጣን እየ ሽማ። ቀዳመይቲ ክነግረኪ ጋስትራይት ኣለኒ። እዚ ኩሉ ኣይሰማማዕኒ። ሕጂ ካብዚ ወፃኢ። ካብዚ ወፃኢ እሞ ሓራይ። ናብታ ናይ ዓንተወይ ዶ ክንምለስ? ደርሆ፣ ኣሮስቶ ገለ። ከምኡ እዩ ዝሰማማዓካ። ኣጋጣሚ ከምኡ ኣይቀረብናን። ኧረ ደሓን ባዕልኻ ሕተትና። ሕራይ። ሕቶ? ሕራይ። ሕቶ ተልካ ካብ ኣብ ግዜ ጥልያን ዝወሃብ ዝነበረ ማዕርግ ሓሙሽተ ጥቐስ። ሰርጌንቲ፣ ትሌንቲ። ማዕርግ ሓሙሽተ። ወደሓን ጀነራል፣ ባንዲቶ። ባንዲቶ ዝበሃል ነይሩ? ግን ናይ ጥልያን እቲ ቋንቋ። ማዕረግ ድዩ ማዕረግ እንዲ። ባዕልኻ ዳ ትመዘ ዘለኻ ሰርጌንተ ትለንተ ጽቡቕ። ሰርጌንተ ትለንተ። ሰርጌንተ ትለንተ። ኣጆኻ። እንታይ ማለት እዩ ወደይ? ቀሪብካ። ዓስከር። ዓሳኽር ናይ ጥልያን። ዓሳክር ዳ ወታደር። ባ ወይ ሕቶ ቀይርለይ። ወታደራት እዮም። እሞ ኣነ ብግዜ ጥልያን ዘይነበርኩ እተን ዝፈልጠን ከኣ እዚአን ጸኒሐናኒ። ሓንቲ ሳልሰይቲ ቁሩብ ኣይትዝክርን ኢኻ፣ ኣባሓጎታትና ገለ መልታት ወይ ኣሃ፣ ክስታይ ድዩ? ካብቶም ናይ ጥልያን ዓሳክርሲ ወጻኢ ዝኾነ ይኹን ማለት ማዕርግ ኣብቲ ግዜ እቲ ዝነበረ። ግዜ እቲ ዝነበረ ኣብቲ ማዕርግ። ግዜ እቲ ደግያት። እዋ። ደግያት ባሻይ። ባሻይ ነይሩ ድዩ? ነይሩ እወ። ባሻይ ኣውዓሎም ዶ ባሻይ ገለ ነይሩ። ባሻይ ኣውዓሎም፣ ሓራይ። ወዲ መሊሰ። ሓሙሽተ ደይኮንካ? ገለ ኣኮ ነይራ ትሓድሽ። ሰርጌንት፣ ደግያት፣ ባሻይ፣ ሰርጌንት፣ ትነንተ፣ ባሻይ፣ ደግያት፣ ንጉስ። እንታይ? ንጉስ። ንጉስ። ቅጻዕ ኢኻ። ደሓን ኣርባዕተ ግን መሊሰ። ኣርባዕተ ደኣ እወ መሊስካ። ሓራይ በል ኣልግብ ኣቢልካ በል ሕክያ ሕኪና። ዋይ። ኣነ እኮ ዕላል ንፉዕሲ ኣይኮንኩን። ደሓን ሰሚዐ ዝነበርኩ ክነግረኪ። ሓራ። ሓደ ሰብኣይሲ ውሽማ ሒዙ። እወ። ውሽማ። ሕጂ ኮድ ከኣ ገይሮምሉ ነቲ ውሽምነት። ሕጂ ክመጽእ ከለኹ ቆልዓ ክሰደልኪ እየ ኢሎምሲ ኮድ ገይሮም። ኮድ ሕጂ ገይሮም። ኮድ እንታይ? ቆልዓ ምሽ ይኸይድ፣ ባባሲ ልችላ ድያ ኮምፒውተር ገይረ ክጽሕፍ ደልየ፣ ክጽሕፍ ደልየ ይብላ። እወላ ንዓ ጸሓፍ፣ ንዓ ጸሓፍ። ሕጂ ምጽሓፍ ይፈላለ እዩ። ኣብ ዓራት ትጸሓፍ እዩ፣ ኣብ ሰካ ትጸሓፍ እዩ። እወ። ሕጂ ሓደ መዓልቲ ከም ኣመሉ ቆልዓ ሰዲዱ ማለት እዩ። ባባሲ ልችላ ድያ ኮምፒውተር ክጽሕፍ ደልየ። ናብታ ውሽሞ። እወ። ኮምፒውተር ቀለም ተፍስስ ስለ ዘላስ ቅን ኢልካ ተመለስ፣ ተመለስ ኢላቶ። ደሓር ብኡ ገይሩ ጠፊኡ። ሕራይ። ተሻቒላ እሳ ኸዓ። እቲ ናይ ቀለም እዋን እሳ ሓሊፉ። ሓሊፉ። ዋ፣ ቆልዓ ሰይዳ እሳ ኸዓ ከም ኣመላ። ማማስ ኮምፒውተር ቀለም ምፍሳስ ገዲፋቶ እያ፣ ንዓ ጸሓፍ፣ ንዓ ጸሓፍ ኢላቶ። ምስ ደንጎኽንስ ማንዋል ገይረ ጽሒፈ፣ ጽሒፈ። ተወዲኣ። ካብዚ፣ ካብዚ። ጠምተኪያ እምበር ዝያዳ። ንፍትን። እዋ፣ ትፍትን ኣይኮንካን ቤላ ሓካይ ኢኻ። ዋላ እቲ ናይ ቆልዓ ኣዘራርባን ገለን ኢኻ ኣምጺእኻዮ። ኣይ፣ ደሓን እዩ መቸም። እንታይ ዘዕለሉኒ ገይረ የዕልለኪ። እወ። ሓራይ በል ጽንዓት ሓወይ። ብምኽንያት ዒድ ኣልፈጥር፣ ናይ ዮሃና መልእኽቲ ከተመሓላልፍ ዕድል ክበካ። ንኹሉ ኣመንቲ ምስልምና፣ ከምኡ ንኹሉ ህዝቢ ኤርትራ ርሑስ ዒድ ኣልፈጥር። ንዓኻ። እውይ፣ thank you። Thank you ጽንዓት ሓወይ። Welcome። ኣነ ኸዓ ናይዛ መስሓቕ ሕክያ ዝሐከኻኒ እዚኣ ካርድ ሂበካ ኣለኹ። ግን ንዒድ መልእኽቲ ክትሰድድ ኢና ንበካ ዘለና። በቃ፣ ከይትርስዓኒ ንዓይ ከዓ። ወደ ግምዓት ኣዕሩኽቲ እዮም ዘለዉኒ። ንዓይ ከዓ ከይትርስዓኒ። ሕራይ፣ እዛ ናይ ሕጂ ትሕሰብኒ። ግድን፣ ኖ፣ ኖ፣ ቅርሽን 50 ኣይትኽስርን፣ ኣብዚኣ ኩሉ ክብለኪ። ኣብኡ ከለኻ ምሽ? ኣረይ ጽንዓት ሓወይ፣ thank you። የቐንየልና፣ እዚ ኢና ነመስግን። ሕራይ እምበኣር ክቡራት ተዓዘብትና፣ ሕጂ ድማ ስነ ጥበባዊ ረዳእ ተኽለ ኢና ሒዝናልኩም መጺና ዘለና። ኣብ ሃገርና እኮ ከም ኮሜድያን እዩ ዝፍለጥ፣ ኣብ ሃገር ህንዲ ግን በታ ካፒ ካፒ ትብል ደርፊ እዩ ዝፍለጥ። እስከ ካፒ ሓወይ፣ ከመይ እያ ነይራ ኣሰራርሓ ናይታ ካፒ ትብል ህብብቲ ደርፍኻ? ኖ፣ ኖ፣ ብሕጂ እያ ክትዝርጋሕ። ብሕጂ እያ ክትዝርጋሕ፣ ብሕጂ እያ ክትወፅእ። ኣብ ህንዲ ብሕጂ ጥራሕ። ድያ? ኣዎ፣ ብሕጂ እያ። ኦኬ። ኣብ ህንዲ ጥራሕ ዘርጊሓ ደላ። ኣብኡ ጥራሕ ዘርጊሓ። ኣብኡ ጥራሕ ዘርጊሓ ደላ። ዋላ ኣብዛ ዓዲ ቁሩብ? ዋላ ኣብዛ ዓዲ ተዘርጊሓ ደላ። እሞ ንእሽተይ ንዓና ኸ ከተስማዓና ትኽእል ዲኻ? መዓስ? ተዘርጊሓ። እሞ መዓስ ክንጽበየካ? ዋ፣ ኣብዚ ውሽጢ 6 ወርሒ ገለ ዝዝርግሓ ክኸውን። ዋ፣ ኣብዚ ወርሒ ገለ ግበራ እምበር 6 ወርሒ ደኣ። ኖ። ከመይ ኢኻ ኸ በይንኻ ዲኻ ደሪፍካያ ዋላ ምስ በዓል ባዚጋር ሻሩኽ ካን ገለ ኢኻ ደሪፍካያ? ኖ ኖ፣ እታ ሓሳብ እሶም እዮም ሂቦም ከም ሓሳብ። እታ ደርፊ ግን በይነ እየ ደሪፈያ። በይንኻ? በይነ እየ። ዋላ ኣብቲ ሳዕስዒት ገለ? ዋላ ኣብቲ ሳዕስዒት ገለ በይነ እየ ደሪፈያ። ኣራይ ጽቡቕ። ካብ ሓወይ ስራሕ እሞ ከመይ ኣሎ? ጽቡቕ። ደሓን ድዩ? ሰላም ብወገንኪ? ጽቡቕ፣ ኩሉ ሰላም እዩ። ሕጂ ሎማዓንቲ ኣብዚኣ መቸም ዜን ትርእየና ኣለኻ። እንታይ ኢና ክንገብር? ኣንደንዲኖ ወይ ከዓ እንታይ እሞ ነይራ እዚኣ? ቢምቦ ባክስ። ርስያ እንዲ ሽሙ። ቢምቦ ክንገብር እንዲና። ንዓይ ተበፂሕኒ ኣነ ወይ ይእዘካ ወይ ከዓ ይሓተካ። እዋ። ንዓኻ ተበፂሕካ ከዓ ወይ ትእዝዛ ደስ ዝበለካ ነብስኻ ወይ ከዓ ኣነ ይሓተካ። ንዓኻ እዘካ ዋላ ንነብሰይ? ንነብስኻ፣ ኩሉ ንነብስኻ እዩ ሎማዓንቲ። ከመይ እያ ዝያዳ? ደሓን ዋ። ኣብታ ካፕ ትብል ደርፍኻ ከዓ ንተሓሓሰላ ዋላ ምስተን ብድሕሪት ዘለዋ ስዕስዓልካ። ቢምቦ ዶ ንግበር? ኣነ እኳ ቢምቦ ኣይገብርን እየ። ከመይ እሞ? ምኽንያቱ ከምዚ ምሽ ኣሎ ዝኾነ ዕጫ በፂሕኒ ይፈልና እዩ። ዋላ ቢምቦም ገይረ ንዓኺ ክበፅሓኪ እዩ። እወ፣ ከምዚ ዋላ ምስ ዝኾነ ዋላ ምስ ኣዕሩኽተይ ፈጊርካ ኢኻ። ካፋት ዝኾነ ክስታይ ተየላ ናበይ ትበፅሕ? እወ። ሕጂ ኣነ ቢምቦም ኣይገብርን። ጽቡቕ እኮ እዩ ናባኻ ተበፂሓ። ናባይ ተበፂሓ? ናባኻ እሞ ነብሰይ ተበፂሓ እንደ እኮ። ሓታ። ኖ ኖ፣ ኣይትሓታኒ ኢኻ፣ ሕተትኒ ትብለኒ። ሽዑ ኣነ ሓተካ። ተደሊኻ ከዓ ካብዚኣ እየ ዝበልዕ ተልካ ከዓ ኣብዚ ጥዑም ሳምቡሳ ኣለና፣ ሰናፍጭ፣ በርበረ፣ ኣዋዘ፣ እቲኣ ከዓ ሽማ ኣይፈልጣን እየ። ካብዚኣ ጥራሕ ትበልዕ ትኽእል ዲኻ ዋላ ካብ ኩለን? ኖ ኖ፣ መቋሲት እዩ። መቋሲት። በይኑ ድበሃል የለን ዋ። ኣረ፣ ቢምቦ፣ ባይ ባይ፣ ስዒብና ባይ። ሽዱሽተ ናባይ። ሴርያታ ተፍርሓካ። ወፂኣትለይ ኣላ። በል ካብዛ ሳምቡሳ። ሕዝሞ ሳምቡሳ ካብ ሓወይ። ቀዳማይ ስቴፕ ማለት እዩ። ምርፅ ኣቢልካ ሓስብ። ምርፅ ኣቢላ ክሓስብ። ሃረ። እዚኣ እታ ዓበይቲ ትመስል መስለኒ። ኣሰይ ዝዓበየት ኢኻ። ሃረ። ኦኬ። ሕጂ ኩላ ኢና ንለኽያ። እዚኣ ብምልታ? እወ፣ ንጀምር በዚኣ ስርጆ ድያ ሳርጆ? በዚኣ? እወ። በዚኣ? እወ፣ ብሓንቲ ወገን ኣሞ ንልከያ። ኧረ። ዝያዳ እንታይ ትንክፍ እንድያ? ከምዚ። እዚኣ ደሞ ክስታይ እንዳ ክትኮን። ነረ ማለትሲ ኣጋሽ ከይህልውኻ ከይውዳእልኪ። ደሓን ደሓን ንውስኽ ኢና ኣሎ። ሽዑ ኸዓ ካብዚኣ ከዓ መንቀፂ። ማይ ግን ኣይቀረብክን ኣለኺ ፀገም። ማይ ዳ ደሓን ነምፀካ። እዛ ክሊፕ ገብር ኢለ ህንዲ ምስ ከድኩሲ ብዙሕ በርበረ ይበላዕኹን እንደ በርበረ ልሙድ ኣይኮነን ኣብኡ። እወ፣ እንታይ ደኣ በልዑ? ሩዝ። ኣብዚ ከዓ ከይተምፅኦም ትእዛዝ እዩ። ደሓን ኣይምፀልካን ኣጆኻ። ሕጂ እዚኣ እንታይ ገብራ? ክበልዓ? ኩላ ግን ኣይኮነን። እተን ለኺኻየን ዘለኻ ማ ሓንሳብ። እተን ለኺየን ዘለኹ። እወ። ኦኬ። ምስቲ ናፊቕካዮ ዝቐነኻ ናይ ክሊፕ ገለ ኸዓ ብኸመይ? ኣጆኻ። ከመይ? ኣበይ ዲኻ ጥሒንክዮ ዝበርበረ ሕጣን? እንዳ ኣቦይ በረ። እንታይ መረካ እንዲ? ወስኽ በል ኣብዚ ነለካ ኣዋዝኻ ልኸዮ። ዓዲ ጀሚራ። ጀሚራ። እዚኣ ሕጂ ናባኺ ስለ ዝበፅሐት እዩ ዝኹሉ ከምዚ ዝኸውን ዘሎ ማለት ድዩ? እወ፣ ናባይ በፂሓ። እምበር ከምቲ ንቡር እኳ ናባኻ ምብፃሕ እያ ለሚድካ። ናባይ ተትበፅሓ እንኸዳ። ደስ ዝበለካ። ኣነስ ንነብሰይስ ደስ ዝበለኒ። ውዚ በላልዓኻ ግን ከህርፈካ፣ ከምዚ መሪር ገለ ትበልዕ ደለኻ ኮይኑ ዶ ይስምዓካ? ትፈቱ ዲኻ በርበረ? ከምቲ ቸኮላታ ዝበልዕ ደለኻ ኮይኑ? እወ፣ ሓኾሽ ሓኾሽ ገለ። ፕሪንግልስ፣ ድንሽ። ደሓን ማለት እዩ፣ ነዕልል እሞ፣ ነዕልልና ንበልዕ። እንዳዓረፍካ ክትበልዓ? እንዳዓረፍኩ በልዓ። ተተኣዚዝካ ኸ? ብሕጂ ዳኣ ናባይ ትእዛዝ ክቕይረልካ ክእል እየ፣ ተደሊኻ። ተደሊኻ ደርፊ ክትቅጽላ ትኽእል ኢኻ፣ ወይ እዚኣ ክውዳእ እየ ተልካ ኸዓ እዚኣ ትውዳእ። ክደርፍ እየ ተልካ ግን እዚኣ ክምሕረካ እየ። ኖ፣ ኖ። ደርፊ ሲ ነጊረክ እኮ፣ ምስ ተዓዘብቲ ኢኻ ሰሚዐ። ከምኡ ሓይሽ ኢልካ፣ ዋላ ሕጂ እኮ ተዓዘብቲ እዮም ክሰምዑ። ኣኽለካ በል ሕጂ ዝሓር። ትውዳእ ዶ? እዋእ፣ ኣኽለኒ። ምሽ? ኣኽለኒ። ጽቡቕ፣ ከመይ እሞ ጸኒሓ? ጥዑም። በርበረ ፈትዮ ባይዞ። እዋ። ከምኡ ኢኻ ትመስል እምበር እንዶ እዚ ኩሉ በሊዕኻ ሓዋዊስካስ ዋላ ሓንቲ ከይኮንካ። ረጊለክ እንዴ ዕጫስ ናባይ ከም ዘይትበፅሓኒ ሲ እምበር። ናባኻ ተትበፅሕ ነይራ እንታይ ምገበርካ? ከምዚ ኣይመኣዘዝኳን ነይረ ንነብሰይ። ካልእ መኣዘዝኳ። ሕቶ ገለ። ሕቶ ገለ መኣዘዝኳ። ምክሓተካ ዶ ኣልግባ ኣቢለ ምስላ ገለ? ሓራ ፍትን ተዘይመሊስያ ግን መሽክኻ። ኣጆኻ ኣጆኻ፣ ኖ ኖ፣ ሓንሳእ ተኣዚዝካ። ብላዕ ወይ ስተ ከይትብልኒ። ምፍታን ጥራይ ምልሳ ከዓ ትኸውን። ሓራይ፣ ንቆልዓ ክብላ ይበልዓ ዳሽ ዳሽ ዳሽ። ዳሽ ዳሽ ዳሽ፣ ሰለስተ ዳሽ። ንቆልዓ ክብላ ይበልዓ። ሰብኣይ ይብላ ስንክታ። ኣይኮነትን፣ እንጀራ ኸዳ ኣይኮነትን። ንቆልዓ ክብላ ይበልዓ። ዳሽ ዳሽ ዳሽ። ንሰብኣይ ክብላ ስንክታ ኣይኮነትን ኢልካ ወይ ንሰብኣይ ክብላ ድቅሳ። ንሰብኣይ ኣይኮነትን ከቕልል። ሰብኣይ ይብላን እሞ ሰለስተ እንዴት ሓንቲ ሓግዘ ንኸውን ካብተን ሰለስተ። ክሕግዘካ። ሓንቲ። ሓራይ፣ ንቆልዓ ክብላ ይበልዓ ንዘመድ ዳሽ ዳሽ። ንዘመድ ክብላ ይስንክታ በልሐ። ይሓድጋ እምበር ምሻ ከም ፅልኢ ወይ ገለ ይሓድጋ ንዘመድ ክብላ። ቀልጥፍ ኣጆኻ ቁሩብ እምበር። ይሓድጋ ወይ ሕድገት ገብራ። ኖ ኖ ኖ ኖ። ንስጋ ክትብል ሲ ሕድገት። ንዘመድ። ንዘመድ ክብላ ሕድገት ገብራ። ኖ ኖ፣ ከም ገለ ስሞሊቓትካ ፀኒሓ ከምዚ ምሻ ኣለዎ ኢልካ። ይቕረብላ። ኖ ኖ፣ ክቕፅለልካ ደሞ። ንዘመድ ክብላ ይፃላኣ። ይፃላኣ። ኢልካ እያ ፀኒሕካ፣ ከምዚ ፅልኢ ገለ ምሻ ኣሎ ኢልካ ፀኒሕካ። ንዘመድ ክትብል ሲ ትፃላእ። እዚኣ ኣነ እየ መሊስያ። ግን ደሓን ስለ ደይትቕፃዕ ኣብ መወዳእታ ደሓን ዕድል ክህበካ ብምኽንያት ዒድ ኣልፈጥር ዮሃና ክትብል። እዋ፣ ብምኽንያት ዒድ ኣልፈጥር ንሙሉእ ህዝቢ ኤርትራ ኣብ ውሽጥን ኣብ ወፃእን ዘሎ ብፍላይ ከዓ ኣማኒ ምስልምና ርሑስ ዒድ ብሎ ንዓኻ ኸ። ቴንክ ዩ፣ የቐኒል ረዳ ሓወይ፣ የቐኒልና። ንሕና ከዓ ኣብዚ ምሳና ፍቓደኛ ኮይንካ ኣብዚ ምሳና ምዕላልካ ኣዚና ኢና ነመስግን። ኣነ እምበር ሳምቡሳ ብጣዕሚ። ኣብሊዕካ ተማላያ ገንዛ ናይ መወዳእታ ክትለኻ ትኽእል ኢኻ ኣብዛ። ደሓን። ኣብኡ ከላ። ቴንክ ዩ ረዳ ሓወይ፣ የቐኒልና። እሺ። ሓራይ እምበኣር ክቡራት ተዓዘብትና፣ ሕጂ ድማ ስነ ጥበባዊ ሄኖክ መብራህቱ ማሞ ኢና ሒዝናልኩም መፂና ዘለና። ማሞ ሓውና በዓልቲ ቤቱ ቡን ቀሪባ ንዓ ምሳይ ቡን ስተ እናበለቶ ከሎ ኣብ መንጎ እዩ መፂና ሳይክል ለሚኑ። ሕጂ ቅልጥፍ ቅልጥፍ ኢልኩም ወድእዎ ኢሉ ስለ ዝህውኸን ዘሎ፣ ሕጂ ማሞ ሓወይ እንታይ ክንገብርና መስለካ? ኣብዚኣ ቢምቦ ንገብርና፣ ድሕር ንዓይ በፂሕኒ ኣነ ይእዘካ ንዓኻ ወይ ከዓ ክሓተካ ከኣለ፣ ድሕር ንዓይ በፂሕኒ ግን ንዓኻ ተበፂሕካ ድሌትካ ትገብር። ሓራይ ንዓበል ቢምቦ ንገብር ንቐልጥፍ ባ ምሽ ክትቅልጥፍ ደልያ ፀኒሓ። ሓራይ ባይ ባይ ስዒብና ባይ ሓሙሽተ ናባኻ እንታይ ደሊ? እሞ ሓሙሽተ ናባኻ እንታይ ደሊ? ትእዛዝ ደሊ ዋላ? ሕጂ እንታይ ትእዞ ዓይነታት? እንዳቐልጠፍና ማሞ ሓወይ ከይትብል መታ። ኖ ኖ፣ ደሓን። ብኸምዚኣ ክንከዳ። ቀስ ጌርካ ጨርቂ ኣለዎ። ቀስ ኢላ ደሓን ክትበልያ። ትእዞ ሕጂስ ካብዚ ድዩ ዋላ ካብዚ ወፃኢ? ተደሊኻ። ንነብሰይ ድየ ከዛ? ንነብስኻ ስታ ክትብላ ትኽእል መስለካ፣ ወይ ካብዚ ብልዒ ክትብላ ትኽእል፣ ወይ ድረፊ ክትብላ ትኽእል፣ ወይ ሕክያ ሕኪ ክትብላ ትኽእል፣ ወይ ድማ ንዓይ ሕተትኒ ክትብለን ትኽእል እንዲኻ። ሕቶታት ኣሎ፣ ብጣዕሚ ቀሊል ሕቶታት ኣሎ። ሕቶ ድሓሸኒ። ሕቶ ምስላ ድሕሸካ ሕቶ? ድላይኪ ኣብ ከምስ ንፍዕ። ሕቶ ክገብረልካ እሞ በዚኣ ንኺዳ ኢልካ እዛ ቅልጣፈ። ንኺዳ ሕክያ ዶ ድሓሸኒ? ክልቲአን እየን ንገብረን። ኖ ኖ፣ ሕቶ ሕተቲ። ደስ ተኢላትኒ እታ ሕቶ ክሕክየኪ እየ ባዕለይ ወለንታሪ። ሓራይ፣ ጥልያን ኤርትራ ግዝኣቱ ምዃና መዓስ ዓመተ ምህረት ኣዊጁ? ዋይ፣ ኣይነበርኩን። ብሕክያ ትፈልጦ ኸ? ጥልያን። ኤርትራ ግዝኣቱ ምዃና መዓስ ዓመተ ምህረት ኣዊጁ? ዓመተ ምህረት ኣሎ፣ ወርሒ፣ ዕለት ከዓ ሓንቲ እየን ተረኺብካ። ዋይ፣ ብኸባ ደሪፈ። ድምፂ እንዲያ ኢላ 1890። ኦኬ፣ ዓመተ ምህረት ኣምፂኻ ኣለኻ። ደሓን ኢኻ እሞ ታሪክ ገለ ትፍትን ኢኻ ምሽ? ደሓን እየ፣ የንብብ እየ መፅሓፍቲ ገለ። ኦኬ፣ ዓመተ ምህረት ኣምፂኻ ኣለኻ? ዕለትን ወርሕን። ወርሕን፣ ዕለትን ወርሕን። ዕለት ደኣ ጓለይ ክንደይ ክንገብራ ኢና? ባዕልኻ። ገለ ስኻ ብሓግዝና ኣብ ገሊኡስ ሕደ እየን ክልቲኤን፣ ሕደ እየን። ዕለትን ወርሕን እዚኣ ሂበካ ኣለኹ። ዕለትን ወርሕን። ዕለት 10 ወርሒ ወርሒ 10። ኖ ኖ፣ ሕደ እየን፣ ሕደ እየን ማማ ሓወይ። ዕለትን ወርሕን ሲ ሕደ ሓንቲ ቁፅሪ እየን። ሓንቲ ቁፅሪ እየን ክልቲኤን። ዕለት 1 ወርሒ 1 እሞ። እዋይ ከብል። መሊሰ? እዋ። ግን ወይ ደርፊ ወይ ሕክያ ከይሕክኻ ኣይትኸይድ ኢኻ። ሓጊዘካ እየ። ሕደ እየን ኢለካ እንዲ ማነ። እሞ ቢምቦሚና ክንገብር ማለት እዩ ካልኣይ ግዜ። ሓራይ ከምኣኻ። እስኪ ደርፉ እኳ ክንደየናይ። ሕክያ ግን ክሕክየኪ ደሓን። ሓራይ። ሕጂ ካብ ገዛ እንደ መፅየ ናይ ገዛ ሕክያ ክሕክየኪ። ፅቡቕ። ደቂ ኣለውኒ ዋና ተቆልዑ። ሓደ ግዜስ ንሰርሕ ነርና ኣብቲ ገዛ፣ ስእሊ ገለ ናይ በዓል ፅንዓት ገለ ነይሩ፣ ናይ ቢቢ ሉዶ ትብል። ኣብቲ ውሽጢ እንዳሰኣልና ከለና ጎረቤት ኣላ፣ ገፃ ገለ ትሕፀብ ነይራ ኣብቲ ካንሸሎ ኮይና። እቲ ሓደ ቆልዓ ሕጂ ምሳና ኣሎ ውሽጢ። ቲቪ ገለ ኢና ንርኢ ነርና ምስ በዓልትና። ቲቪ እንዳረኣና እሱ ኣብቲ ደገ እንዳተሓፀበት ከላ ርእይዋ። ሕጂ እንታይ ገይርዋ? ካብቲ ማይ ኣቐዲሑ ገጭብዋ። ኣጠልቂዋ። እንዳጎየየ መፂኡ። ሕጂ ሓዉ ምሳና ኮፍ ኢሉ ኣሎ ምሽ? ምፅእ ኢሉ ምስ ሓዉ ኮፍ ኢሉ። ተሓዊሱ። እሳ ከዓ ምሳና ኣበዲ ኣሎ፣ ኣበዲ ኣሎ ገለ እንዳበለት መፅያ። ሪኣቶም። ሓደ ዓይነት ክዳን እዮም ገይሮም ነይሮም፣ እመሳሰሉ እዮም። መልክዖም ሓደ። ንመን እዮም ክትብል? ንሕና ንሪኦ ኣለና ተኾፍ ዝበለ ገለ ጠሚታቶም። ጠሚታ፣ ጠሚታ። ደሓን ክትደግም እኮ ክትመፅእ ኢኻ ኢላቶ። ምልላይ ሽዑ ክረኽበካ እየ ዶ? በቃ ምልላይ ስኢናቶም ከማይ ኢላ ከይዳ ብለኪ። እስኻ ክትፈላልዮም ዲኻ ማማ ሓወይ? ኣነ ዝፈላልዮም እየ። ትፈላልዮም? ቀረባ ቤተሰብ፣ ስድራ ገለ ገለ ፈላልዮም። ግን ሓንሳ ሓንሳ ኸ የደርብሹኻ እዮም። ዋላ ኣነስ ድጋግየሉ ግዜ ገለስ ኣሎ። ኣዎ፣ መልክዖም ጥራይ ደይኮነ ዋላ ጠባዮም ድዩ ሕደ? እወ፣ ሰሙን እቲ ከዕገርግር ከሎ እቲ ጠባይ ሓደ ይገብር። ኸዓ ይቕበል። ሰሙን እቲ ተገይሩ ኸዓ፣ ሕጂ ዋላ በዓልቲ ቤተይ ሕጅስ ሰለስተ ቆልዑት እያ ትብለና፣ ሰለስተ ኢና ብሓንሳብ። ንስኻ ሳልሳዮም። ሳልሳዮም ኢኻ እያ ትብለኒ። ሓደ ግዜ እንታይ ገይራ? እወ። ቤትሮ ምሽ ኣሎ፣ እዚ ናይ ከረዴንሳ፣ ኣብ ታሕቲ ቤትሮ ገለ ኣሎ፣ ናይ ጣሳታት ገለ። ኣብ ማእኸል ታሕቲ። ሕጂ ዘይቲ ካብ ላዕሊ ልዒለስ፣ ዘይቲ ርእሲ ክልከ ኢለስ፣ ተለኽየ፣ ሕጂ ብታ ናይ ሰፈር ናይ ቴሌቪዥን ኣብ ጫፍ ገይረያ፣ ወዲቓትኒ። ምስ ወደቐት ብብርከይ ሃሪመያ፣ እታ ቤትሮ ተሴራ። ኣይ፣ ካብ ሰለስቲኹም ሓዲኹም ክሰብራ እየ እብል ነይረስ፣ እምበኣር ንስኻ ሴርካያ፣ ኳዕ ኸዓ ንስኻ ሰበርካያ ባዕልኻ ተባሂለ። ምስኦም ኮንካ ኢኻ ድሕሪ ተሸግራ። ሳልስቲ ሹቕ ወፂናስ ኩባያ ገለ ሪኣ። ሰለስተ ልዒላ። እንታይ ደኣ ሰለስተ? ክንደይ ዲኹም? ኢላ። ንሰለስቴና ኩባያ ገዚኣ ገለ ከይዳ። ሕጂ እቲ ኩባያ ይሰትየሉ ነይረ ኣለኹ፣ ብብኬርያ ዝኸዳለይ ግን ነቲ ኮሜድያን እየ። እሞ ካብ ትሳተፍ ዝገብሮ ከምዚ ናይ ሕጂ ካብ ናታ ወሲድካ። ካብ ወሲድካ እሞ ምንጥሉና እንድዮም ኣለዉ በዓል ፅንዓት ገለ። ኣነስ ብዙሕ ኣይኮንኩን ኣብ ኮሜድያን ገለ ስለ ዘይኮንኩ። እወ። ብዙሕ ኣብ ተዋስኦ ኣይኮንኩን። በዓል ፅንዓት ግን ክንደይ ከሲቦም እዮም በዓል ፅንዓት ካባናስ። በቲ ሕክያ ጥራይ። እወ። እዚኣ ግን ሕሰቡላ። እዞም ክልተ ሰብ ሓዳር ሕሰቡላ ኢኹም እዚኣ። እንታይ ክንሰርሕ ብሓንሳብ ኮይና? ጽቡቕ ኮሜዲ። ነይሩ። ተሰሪሓትለይ ዳ ጽቡቕ ነይሩ። ደሓን ኣምፅኣ ነርግፀልካ በዓል። መፅያትለይ ወሸለ። ትፈትዎ ሰብ ኣብ ትፈትዎ ሞያ ክመፅእ ደኣ እሞ ሓላል እንዲ። ሕጂ ግን እታ ቡን ከይድንጉያ ምእታን። እዋ፣ ግን ቅድሚ ምኻድካ ቅድም ናይ ዮሃና መልእኽቲ ብምኽንያት ዒድ ኣልፈጥር እሞ ዕድል ክበካ። ኦኬ፣ ጽቡቕ፣ ሕራይ። ንቀዳምነት ነቶም ምእመናን ምስልምና እንኳዕ ናብ ረመዳን ኣብቅዓኩም፣ ዒድ ኣልፈጥር፣ እንኳዕ ርሑስ በዓል ዒድ ኣልፈጥር ክብሎም ደሊ። ንመላእ ህዝቢ ኤርትራ ነቲ ጸኒሑ ነቲ ክርስትና ኸኣ ርሑስ ናይ ጾም ግዜ ክገብረሉ። ብድሕሪኡ ኸኣ ኣብቲ ኣውደ ዓመት ምስ በጽሐ ኸኣ ንዑ ኸኣ ርሑስ በዓል ንብሎ ሽዑ። ሓራይ ማማ ሓወይ የቐንየልና። ሕጂ በል ናይዛ ዝደንጎኻያ ንበዓልቲ ቤትካ እዛ ካርድ እቲኻ እንዳዕለልካያ ኪድ ኢኻ ክሳብ ገዛ ትበጽሕ። Thank you፣ ክብረት ሃበልና። ኣብኡ ከለኹ ኸኣ ንዋካ ቲም ከኣ ርሑስ በዓል። የቐንየልና። Thank you፣ thank you ማማ ሓወይ። ኣብ መጀመርያ ሻውዓይ ክፍለ ዘመን እዩ ናብ ኣፍሪቃ ኣትዩ። እቶም መጀመርያ ኣብ ኣፍሪቃ እግሮም ዘንበሩ፣ ካብ መሬት ዓረብ ብቀይሕ ባሕሪ ሰጊሮም ናብ መሬት ኤርትራ ዑቕባ ዝሓተቱ ተኸተልቲ ነቢ መሓመድ እዮም ነይሮም። ኣብ መሬት ኤርትራ ኣብ ዝጸንሑሉ እዋናት ድማ፣ እዛ ሕጂ ኣብ ወደባዊት ከተማ ምጽዋዕ ተደኲና ትርከብ መስጊድ ኣሰሓባ ከም ቀዳመይቲ መስጊድ ኮይና ተገልግሎም ነይራ። ኣብዚ ሕጂ እዋን ሃይማኖት ምስልምና ካብ ዓበይቲ ሃይማኖታት ኣህጉርናን ዓለምናን ኮይኑ ይርከብ። ጾመ ሮመዳን ድማ ብ624 ዓመተ ምህረት ኣብ ከተማ መዲና ተጀሚሩ። ሎሚ ዓመት ድማ ብዕለት 11 መጋቢት ጀሚሩ ብሎማዓንቲ ብዒድ ኣልፈጥር ተዛዚሙ። ክቡራት ተዓዘብትና፣ ሕጂ ድማ ተዋሳኣይ ሄኖክ ሽሻይ፣ ወዲ ሽሻይ ኢና ሒዝናልኩም መጺና ዘለና። ወዲ ሽሻይ ሓወይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኪ። ክንደይ ዕድሜኻ? ኣቤት? ክንደይ ዕድሜኻ? ኣይ፣ ናይ ደሓን ደኣ እያ ዝሓቶ። እንታይ ዶ ኮይነ ኣብዚ ሕቶታት፣ ኣብዚ ወይ ትእዛዝ ወይ ሕቶ እንዲና ሕጂ ደሓን ከነካይድ ጽንሕ ኢልና ንመጽኦ ኢና። ግን ሕቶታት ከነዋጽእ ከለናሲ ኣብዚ ናይ ቀደም መጽሓፍቲ ናይ ጥልያን፣ ናይ ግዜ ጥልያን ገለ ዝነበረ ርእየ እሞ፣ ሕጂ ኣብቲ ኣብኡ ዝነበረ ስእልታትሲ ምስቶም ዓሳክር ዝረኣኩኻ ኮይኑ ተሰሚዕና። እምበኣር እቲ ብድሕረይ ዝብልዎ ንዓኺ ኣብጺሖምልኪ? ኖ፣ ኖ፣ ኣነ ባዕለይ ዝረኣኹኻ ኮይኑ ተሰሚዕኒ። ብቐዳማይ ድማ ኣብ ቲክቶክ እናረኣኹ ድማሲ፣ በቃ ከምዚ ብዝነጸላ ጌርካ ገለ ናይ ልብኻ ኢኻ ስቐጥቀጥ ትብል። ሕጅስ ክንደይ ዕድሜኻ? ናይ ሕጂ ዕድመይ? እወ። ንእሽተይ፣ ግን እደግም እየ ዘለኹ። ትደግም ኣለኻ። እወ። ርእየካ እየ፣ ምሽ? ኣብቲ ስእልታት ርእየካ እየ። ናይ ብልበይ እኮ። ቧዕ። 32 ዓመት ገይረ ኣለኹ። ናይ ብሓቂ? ሓሰካ እያ ራስና ከይትጸንሕ። ሓቅኻ ከይትገብር። እኔ ኢልክ እንዲኽ እንታይ? ኖ፣ ኖ፣ ማለተይሲ፣ ኣብቲ ቅድሚኡ ዝነበረ ዕድሜኻ ክንደይ ጌርካ? እቲ ናይ ቀደም? ኣብኣ 77 እየ ኸይደ። ናበይ? ከም ብሓድሽ ንኽመጽእ። እ? ከም ብሓድሽ ንኽመጽእ። ኣሃ፣ ሽዑ ሞይትካ ሽዑ። ነ፣ ነ። 77 ሞይትካ? ነ፣ ነ። ንኽቕይር እምበር ተመሊሰ። ሪዋይንድ። ሕጂሲ መዓስ ክንደይ ጌርካ ሞይትካ እሞ? ኣብቲ ቅድሚ እዚ ዝነበረ ዕድሜኻ፣ ቅድሚ እዚ 34? ኣብቲ ግዜ ጥልያን ገለ እንከለኻ፣ ምስቶም ዓሳክር ገለ ብዙሕ ህይወት ተሕልፍ ከለኻ። እሱ ቀዳማይ ትውልደይ እንዲ ግዜ ጥልያን። እወ። ካልኣይ ትውልደይ እውን ግዜ እንግሊዝ ኣርኪበ እየ። እ? ግዜ ጥልያን ሓጺር እየ። ኣብቲ ኲናት ተሰዊእኻ? ፈቲኽኒ? ኣብኡ እንዲ ርእየካ፣ ኣብቲ ስእሊ እኮ እየ ርእየካ። ብኸምኡ እኮ እየ ዝሓተካ ዘለኹ ተጠራጢረ። ልክዕ እኮ እየ ኣብቲ ስእሊ ርእየካ። ኣብኡሲ፣ ኣብ ትርቡሊ ድዩ? ኣብኡታት እዩ ግን ሓቂ። ኣብኡታት፣ ምሽ? ሓራይ። ሕጂ እንታይ ክንገብር ኢና መስለካ? ኣብዚኣ ትእዛዝ ኣለዋና፣ ሕቶታት ከኣ ኣለዋና። ሕጂ ቢምቦም ክንገብር እንዲና። ንዓይ ተበጺሕኒ፣ ተደልየ ሓተካ፣ ተደልየ እዝዘካ። ንዓኻ ተበጺሕካ ከኣ፣ ተደሊኻ ባዕልኻ ንነብስኻ ትእዝዛ። ተዘይደሊኻ ከኣ ኣነ ሓተካ። ዋ፣ እዚኣ ደኣ ፌር ደይኮነት? እወ፣ ፌር ኣይኮነትን ግን። ኩሉ ንዓይ እንድሕር ኮይኑ ኣብ መደብካ ከኣ ደሓን ከምኣ ትገብር ንስኻ። ዋ፣ ኣይመጽያ እዚኣ። ከባድ ግን ኣይኮነን ይኸውን። ኖ፣ ኖ፣ ቀሊል እዩ፣ ኣጆኻ። ቢምቦም ንግበራ? ንኸይድ። ብመን? መርዓ ጸላም ይሓይሽ? ሓራይ። ምስ መን እሞ ሳልሳይና ከምዚ? እሞ ከም ክልቲኤና ሓደ እየን ደሓን። ክልቲኤና ሓደ እየን እወ። ሓራይ። ባይ። ባይ፣ ባይ፣ ስሒቡ ናባይ። ናባይ። ሕጂ። ተራ ናብቲ ክእዝዘካ እየ። ኣጆኻ፣ ክእዝዘካ እየ። ግን ሓንሳብ፣ ኣብዚኣ ትጽበየኒ፣ ሓንሳብ። መጻኹ። ኣብዚኣ ጽናሕ። እ? ኣብዚኣ ሓንሳብ። ክፋእ ሓሲብካ ክትመጺ? ኖ፣ ኖ፣ ኣይኮነን። ኣብዚ ኣይኮነትን ዘላታ ናትካ ትእዛዝ። ሓንሳብ። ኣይዱንጌካን። ኦ። ሕጂ ሓንሳእ እሞ ከቀማምጣ እዚኣ። ከምታ ብቐዳማይ ኣብ መርዓ እንዳሳዕሳዕካያ ቫይራል ከይዳ ደላ፣ ኣብዚኣ ብላይቭ። ኣቤት። በጃኻ ወዲ ሻሓወይ። ዋ። እዚ ኩሉ ነጸላ ገለና ኣዳልየ ተረዲኡኒ ነይሩ እዩ። ንዓይ ከም ዝበጽሓንስ ተረዲኡኒ ነይሩ እዩ። ደሓን ተደሊኻ ደግም ትኽእል ኢኻ። ኣይደግምን። እዚኣ ሓንቲ። ኩሉ ዓልካ ዋላ ደርፊ። ናይ መን ሃደለ? ትደርፍለይ? ኣነ ደርፈልካ ሓረ። ከመይ ደርፊ ኢኻ ትደሊ? ነጸላ ዶ ኣይትንእሽን? ትኽእሎ እንዲኻ ተዓራርያ ብላ። እዚኣ እያ ደላትኒ። ማዕረ ክንድዚ ክፍኣት ግብሪ ኣለኪ? ገለ እንዲኺ ትመስልኒ ነርኪ። ክፍኣት ግብሪ ይኮነን ዋ። እዚኣ ኣነ እንታይ ዶ ኮይነ መስለካ? ኣብኡ ምስ ረኣኽዋስ ማራ ተመሲጠ። ሕጅስ ብላይቭ በቃ ኣብ ቅድመይስ ክርእየካ ደልየ። ደርፊ በል በል። ኣነ ደ ዋላስ ክውልዓልካ? ኣበይ ኢኺ ግን ርኢኽያ ኣባ? ኣብ ቲክቶክ። ክምንታይ ኣብ ቲክቶክ ቫይራል ከይዳ ኣላ እኮ ይረኣኻያ ንስኻ። ኣበየናይ መርዓ ድስዕስዕ ነይረ? ኣበየናይ መርዓ ድስዕስዕ ከምዚ ገለ ጌርካ። ተሓጒሰ ኢለ ኮን ደሓን። ጽናሕ ጽናሕ፣ ኣተዓጣጥቓ እንዳርኣኻ ንክቡራት ተዓዘብትና ኣተዓጣጥቓ ክምህረና እዩ ወዲ ሻይ ሓውና። ደሓን ከም ዘላታ ደሓን ናይ ወኒ እየ ገይረ እምበር ኣይክእሎን። ደሓን ዋላ እታ ናይ ወኒ፣ ናይ ወኒ ኣተዓጣጥቓ። ኣሰይ። ደርፈልካ ዶ ኣነ ዋላ ክውልዓልካ? ኣብ መንጎ ከይትፈርሲ። ከይፈርሰካ ሓቅኻ። ሳስ ሓቅኻ ኣላ ትነስእ። ትፈርሲ ኢኺ ምሽ? ኣላትኪ። ንስኻ ደኣ ወናም እንዲኻ፣ ኣተዓጣጥቓ ኣይክእሎን እየ ትብል። እወ፣ ብዙሕ ሲ ኣይክእሎን። ኣሕፂርናልካ ግን፣ እዚ ዓቢ ጋቢ ገለ እዩ ምሳኻ። ኮሚታት እየ ለሚደ። ዋይ፣ ክትሓስሚ፣ ነዚኣ ክትሓስቢ ተካለይ ተሓዲርኪ። ካብ ዝርእየካ ኣይቀሰንኩን ኣብታ ቲክቶክ። ከድጉም እየ ኣበይ ዝረኽቦ? በቃ ብኣካል ክሪኦ ኣለኒ ብቅድመይ ገለ ኢለ። ግን ብምልእታ ዋላ እታ ስምዒት ገለስ። እሞ ደኣ ሽዑስ ናይ መርዓ ተሓጒሰ ነይረ ኸውን። እዚ ኸዓ ናይ ዒድ። ዒድ ምሽ? ቦይ መመኽኔታ ኸዓ ይስእንን ኢኺ። ከምዚ ደ ገይረያ ነይረ እቲ ፋሕፋሕ እኮ ኢሉኒ። ከምዚኣ ሓፂራትካ ኮይና እያ፣ ከምዚኣ። ሓፂራ እያ ምሽ? ድያም ደርፊ። ከኹድድ ድየ ሕጂ? እታ ኣብኣ ትገብራ ነበርካ። ሰይ። ሰይ። ኣጣቕዑባ ኩሎም። ኣኽለና ዶ? ዋ ዋ ዋ። ንእሽተይ ተሪፉ ጸኒሑ ምሳኻ ተስያ። ኣበይ እሞ ትገብርዮ? ጠቂዕካ ከ ኣለኹ። ወዲ ኣይተ። ናይዛ ጽብቕቲ ሳዕስዒትካ። ክበል እስኪ። ግን ከመይ ደኣ ኮሜድያን ኮንካ ማለት ሳዕሳዒ ገለ ምዃን ትሓስብ ዶ? ኖ ኖ፣ ሓሲበ ይፈልጥኒ። ብጣዕሚ ኢኻ ትኽእሎ ሳዕስዒት። ምስ ኤክስፕሬሽኑ ገሊኡ። ባህልና እንዲ። እወ። እሞ ሕጂ ትህወኽ ዲኻ? ኣይወኽን። እንቅጽል ኢለ ሓንቲ ግዜ። ኣጆኻ ሳዕስዒት የብላን። ሓንቲ እዚኣ እሞ እንታይ እያ ትበሃል? ጌርና ጽናሕና። ክትደግምኒ? እወ ሓንቲ። ክፋእ ትግብሪ? ኖ ኖ፣ ጽቡቕ እየ፣ ጽቡቕ ትግብሪ እያ እዚኣ። ክበጽሓካ እውን እኮ ክእል እዩ ንዓኻ። እሞ ደይ ንዓይ ኢኸ እዛ ትሕተት ቀደም ገለፍቲ ናይ ጥልያን ኩሉ ትፈልጦ እንዲኻ። እንዲያም በል እስኪ። ሓረ ናበ መርዓት ጸላም ኖ ኖ፣ እንታይ እሞ እዚኣ? ቢምቦ። ቢምቦ ባክስ። ባይ ባይ ስሒቡና ባይ። ኮትረና ባይ። ብሓራይ እንታይ ኢኻ ትደሊ? ኣነ? ምስላ ዶ፣ ሳምቡሳ ዶ፣ ሕክያ ዶ፣ ሕቶ ዶ? ቧዕ፣ እንታይ ደኣ እየን ኩለን ወደይ? ጥዑማት። ውጮ ተገምጠልካዮ ውጮ? ሳምቡሳ ኸ በይኑ ድዩ ሳምቡሳ? ኖ ኖ፣ በይኑ ደኣ ከመይ ኢልካ ጥዑም ኣይኮነን። እዚ ካብ ስታት ጌርካ እዩ። ካብዚ እወ። ኣብዚ ዘሎ ጌርካሲ? በይኑስ ጥዑም ኣይኮነን። ንዓኻ ሓሊየ እምበር። ክትልብለብ ኣለካ እዩ እቲ ጉዳይ። ክምቅረልካ ኣለዎ እዩ እቲ ጉዳይ። ገሬ ክትመስልኒ ነርኪ። ኣይትምለስኒ ኣዳራ ዲና። እታ ምስላስ እታ don't judge a book by its cover ትብልሲ ብትኽክል ርእየ። እንታይ ትብል? Don't judge a book by its cover ብትኽክል ርእየ። ብገበሩ ትፍረዶ? እሞ ምስላ ክሓተካ እሞ ምስላ ትኽእል ኢኻ ትመስል። እሞ ብላዕ ሳምቡሳ ብላዕ ናይ ብልበይ ጥዑም እዩ። ሕተትኒ፣ ሕቶ ሕተትኒ። ሕቶ ደኣ ሓራ። ባዕሉ ከውዕለና እዩ። ተተጋጊኻ ግን ክትበልዕ ኢኻ ሳምቡሳ። እንታይ ዝበልዎ ኣንታ ኣበይ እታ ኣበይ ኣትየታ? ቀላል ክሓተካ በል። ሕራይ ቀላል ሕተት። ጠዓሞት ትብል መጽሓፍ ንታሪኽ መድረኻዊ ስነጥበብ ኤርትራ እተዘንቱ ብመን ደራሲ ተጻሒፋ? ጠዓሞት። ኣነሲ ቁርሲ ቀዳም ኣብ ጠዓሞት ትበሃል ቀደም ዝሰርሑ ዝነበሩ ናይ መድረኽ ጠዓሞት። ድራማ ኣካኺቦም። ጠዓሞት ጋዜጣ ኸኣ ዶ? ኣብ ጋዜጣ ኸኣ ነይራ ጠዓሞት ትብል ሓንቲ። ንሳ ግን ኣይኮንኩን ዝብለካ ዘለኹ፣ ምልእቲ መጽሓፍ እያ። ምልእቲ መጽሓፍ? እዋ። ዋ። ኣጆኻ፣ ፍሉጥ እዩ። ሓንሳብ ክንዝክር። ኣብቶም ዓበይቲ ኢድኹም ፍሉጥ እዩ። እዋ። ዓበይቲ ርዳ። ሓቂ ምዝራብ ተሓይሽ ኣየንበብኩዋን እንዴ? እዋ። እሞ ሂንት ዶ ክበካ? ቁሩብ ከበግሰካ። ካይሽ። መምህር። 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 ችዲ፣ ችዲ፣ ሕጂ ደኣ መምህር፣ መምህር ኣስረስ ተሰማ። እዚ ግን ዳርጋ ኣነ ድመለስኩዋ እያ። ኦ፣ ዳርጋ እየ ኢለ፣ ዳርጋ። እምበር ስኻ ኢኻ መሊስካያ። ብሽክለታ እኮ ክትዝውር ተበግሶ ኢኻ። ተበግሶ፣ እዋ፣ እሳስ ግን ሓቅኻ። ባዕሉ እዩ ዘዊሩ ኣድኺ። ዘየንበብካያ መጽሓፍ ደራሲ ምፍላጥካ ከማንሳ ዓቢ ነገር እዩ። እዋ፣ ይቕረ ግበርለይ። ቴንክ ዩ በል ወዲ ሽሻይ ሓወይ፣ ኣዚና ኢና ነመስግነካ። ኣጆኻ ኣይብላዕካን እየ። ናብኡ ጠሚትኪ ልበይ እኮ። ኣጆኻ። ጥራይ ኣብ መወዳእታ ብምኽንያት ዒድ ኣልፈጥር ናይ ዮሃና መልእኽቲ ተመሓላልፍ ዕድል ክበካ። ኦኬ። ብመጀመርታ ንኣመንቲ ምስልምና እንቋዕ ጾመ ደጉምኩም ፈትሓልኩም እብል። እንቋዕ ናብዚ ክቡር በዓል ኣብቅዓኩም። ቀጺለ ንመላእ ህዝቢ ኤርትራ ርሑስ በዓል ክገብረልና እምነ። ንዓኹም ንመሳርሕተይን ንስድራ ቤተይን ድማ ርሑስ በዓል ይግበረልና። የቐንየልና ወዲ ሽሻይ ሓወይ። መኸዲኻ በል ተማልኣ ሓንቲ ሕውስውስ ኣቢልካ። ኣድኪምክኒ እንዲኺ በይን እሞ ሕጂ ክሕይኸ ኢልክኒ ኢኺ። ኣነሲ ካብ ሕቶስ እዚኣ ዶ ምሓሸትኒ ነይራ ዶ? በይና ግን በይና ጥዕምቲ። ኣብቲ ከባቢ ገዛውትና ብኡ ስለ ዝኾነ ገዛውተይሲ ስቕ ኢልካ ትበልዕ። መዓልታውስ ረኽቦ እየ ኮይነ ማለት እዩ። እዎ እሞ መዓልታዊ ሕጂ በይኑ እንዲኻ ትረኽቦ፣ ኣብዚ ግን ፍሉይ ኣለካ ራይ። እዚኣ ሕጂ በርበረ እንታይ? ሰናፍጭ። እዚኣ ኸ? ሽማ ረሲዐ። ኣውፅያ ደኣ። ስንጅር። ኣቤት ኣቤት። ጻዕዳ ሽጉርቲ ኣለዋ፣ ሽሮ። ኖ፣ ክንቀምም እንታይ እንታይ ኣይበልኩኽን። እንታይ እያ እስኪ ምስ ተሰርሐ? ስንጅር። ስንጅር። እሞ ስንጀር በልያ። ኢደ ናብ ማእለም ኣፅርያ። ስንጆር። እንታይ ነይራ? ስንጆር? ስርጆ። ስልጆ። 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 ሃረ። ትፈልጣ ዲኻ ከዳ? ኣዋዘ። ባዕለይ እየ ሰሪሐያ እዛ ኣዋዘ። ብጣዕሚ እየ ድኽእላ ኣዋዘ። እንታይ በዚ እንታይ ጌርካ ኣጋጣሚ። ሰሪሕኽያ? ደሓን ሱራ ናተይ ማይ ጌርካ ምስጢር። በፅቢፅክያ ተኾንካ። ኣይኮነን፣ ክጥዕም መዓት እያ ብሓቂ። ኣብዛ ኣዋዘ እለካ። ክጥዕማ እየ። እዚኣ ኸ በርበረ ጥርያ ምሽ? እዚኣስ ኖርማል ዝተጣሕነ በርበረ እዩ። እዚኣ እንታይ ኢልክያ? ሰናፍጭ። ሰናፍጭ። ንዓኺ ደስ ክብለኪ ማለት ሲ ካብ ረኣኽዎ ኢለ እየ። እምበር እዋይ። እሺ። ካብዚኣ ኣይገበርካላን። ልጆስ ኣንተ በሊዐ ነይረ። ወስኽ ወስኽ፣ ብሓቂ ወስኽ፣ ፈቲኻ ኣለኻ። ክብረት ሃበኒ። ኣይትሰከፍ፣ ካሜራ ዋላ ኣቋርጹ ክንብሎም ኢና። ወስኽ ብሓቂ። ክብረት ወስኽ ሃበኒ። በቃ ካሜራ ዋላ ኣቋርጹ፣ ወስኽ፣ ፈቲኻ ኣለኻ። ባባ። ወጣ። ወዲ ሓወይ በቃ ቴንክ ዩ በል። እንጠፋ። ኣራይ። ክፋት ግብሪ ግን ጽቡቕ ኣይኮነን። ቻው። ኣራይ። ክቡራት ተዓዘብትና፣ ሕጂ ድማ ውልዶ ስነ ጥበባዊ ናኦድ ዓወተ ሒዘልኩም መፅየ ዘለኹ። ናኦድ ኮሜድያን ኮይኑ ኣብዚ ቀረባ እዋን ድማ ናብ ተዓዘብቲ ዝዝርግሐን ኮሜዲታት ኣለዋኻ መስለኒ ናኦድ ሓወይ። ከምኡ እውን ሙዚቃ ድማ ይፍትን እዩ፣ ደርፊ ገለ ይፍትን እዩ ማለት እዩ። ናኦድ ሓወይ እንቋዕ ደሓን መጻኻ። እንቋዕ ደሓን ጸናሕኪ። እስከ መዕለሊ ክኾነና እንዳበላዕኻ። ካበይ? ብላዕ ሳምቡሳ፣ ሚጥሚጣ ገለ ጎረሮኻ ከፍተልካ እዩ። ደሓር ካብቲ ደርፊ ክሕግዘካ መታን። እንዳበላዕና ንስኹም መብልዒ። ኣነ ኣብኡ ጸኒሐ ክበልዕ ጸኒሐ። ብኡ መጺእ። እንዳ በርበረ ገይረ እየ ሓሊፈ። ናይ ብሓቂ? እሞ በል ቅድሚ ናብታ ደርፊ ምእታውና ኣብዚኣ ሓንቲ ሕቶ ክሓተካ። ኧረ እሺ። ምስላ ከመይ ኢኻ? ብዙሕ ኣይኮንኩን ምስላስ። ዋላ ኣይትፍትን ኢኻ ቁርብተይ? ማለት ብዙሕ ኣይኮንኩን። ደሓን እዚኣ ቀላል ክሓተካ። ቆልዓ ብንእሱ። ርያ እምበር ሕስታ ገለ። ትኽእል እንዲኻ እሞ ዝያዳ። ኖ፣ ኖ፣ እሞ ዝያዳ ናይ ክንደይ ናይ ቀዳማይ ክፍሊ እኮ እየ። ሕራይ። መርዓ ጓለን ዳሽ። መርዓ ጓለን ተመሺጠን ሕልፎ። ተመሺጠን ወ ኣይኮነት። ኣጆኻ። መርዓ ጓለን መርዓ ጓለን ተዋዒሉ ምስ በዓል ኣደ ኢለን። ኣይፈልጣን እንዴ? ክፍትን ጥራይ እየ ዝኽእል። ወዲኻ ዲኻ ፈተነ ዋላ? እሞ ኣነ ክምልሳ። ንገርና። ብድሕሪ ግን ክትእዘዝ ኢኻ ማለት እዩ። ኖ፣ ኖ፣ እሞ ዘይነበረታ ክትነግርኒ ከለኺ እምበር ሕጂ ምሓሰብኩ ነይረ። ሓራይ። ደሓን እታ ምእዛዝ እኮ ቀላል እያ። ኣራይ እስከ ደሓን እታ መልሲ እሞ ንገርኒ። መርዓ ጓለን ጸይቐንኦ በዓለን። ቀሪብካ ጸኒሕካ። ኣነ በዓል ኣደ ኢለን ገለ ከይድካ። ጸይቐንኦ በዓለን ገለ ክብል ነይረ። ዋትል ነይርካ። በል እታ ትእዛዝ ሓንቲ ደርፊ ከተስማዕና። በዛ ክራርካ ጌርካ። ደርፊ ጸገም የለን። ደርፊ ሕጂ ሒዝና ኢና መጺና። ናትካ ግን? ማለት ናተይ እኳ ተዘይኮነሲ እወ። ናይ ጋዕዳ ማለት እዩ። ጽቡቕ። ናይ ፍግራ ከሎስ ሃርሞ። ናይ ፍግራ ኸኣ ጽቡቕ። እወ። ሽም ተእተናክ ሽግር የብሉ ማለት እዩ። ኣጆኻ ጸገም። ክራርን ዋጣን ሕደኒ። ከይትኸትመለይ። ዋ። ናይ ዒድ። ይበኪ የብቃ። ናይ ዒድ ክትኮትመለይ፣ ናይ ዒድ ኮ ገለ ነገር ክተምጸለይ ንግባእካ። ኖ፣ ኖ። ዝያዳ ሓይነት ከም ኣብ መድረኽ ጊፍት ከም ዝባክ ዘላ። ብደገ ኸዓ ደበኪ። ትቕበል እያ ዶ? ጽቡቕ ተኾይኑ እወ፣ ሕማቕ ተኾይኑ ግን። ኣብ መናፍስታት ምእታው እዩ፣ ክትመልክልና። እንድሕር ዘይፈትያ ካብዚኣ ክትበልዕ ኢኻ። ተፈቲኽያ? ተፈትያ ዳ ሳምቡሳ ትወስድ። ክንደክም። እወ። ወዲና። ናደን፣ ናደን እስከ። ሂንዲ ትሰምዒ ዲኻ? እወ፣ ይብል ነይረ። ኣነ ወዲ ድኻ ብምዃነይ፣ ሸተት ኢልኪ ካብዛ ጎነይ። ጊደ፣ ጊደ፣ ጊደ ወዲ ሃብታም ብምዃኑ፣ ተጠምጢምኪ ናብ ዝባኑ። ሪሃም፣ ሪሃም፣ ሪሃም ትዝክሪ ዶ ሌላና? ሪሃም ብሓንሳብ ከለና፣ ሰበይ ባር ሱፐር ዶ ዮስካን ሻምፒዮን፣ ሰበይ ብሓንሳብ ክንጨርም ከለና፣ ኣጆኻ ናቆደይ ብሓንሳብ ኣለና፣ ክምለስ እዩ ጽባሕ ፍቕሪ ናይ ክልቴና። ምስ በልክዮ ነቲ ለዋህ ልበይ ኣላትኒ ኢለ ይምካሕ ከም ሰበይ። ምስ በልክዮ እንዴ ነቲ ለዋህ ልበይ ኣላትኒ ኢለ ይምካሕ ከም ሰበይ። ኦ፣ ናናይ፣ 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 ናናይ። ናናይ፣ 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 ናናይ። ኣነ ወዲ ድኻ ብምዃነይ፣ ሸተት ኢልኪ ካብ ዝጎነይ። ማቲ፣ ማቲ፣ ማቲ ወዲ ሃብታም ብምዃኑ፣ ተጠምጢምኪ ናብ ዝባኑ። ሪሃሚኖ፣ ሪሃም፣ ሪሃሚኖ፣ ሪሃሚኖ፣ ሪሃም፣ ሪሃሚኖ፣ እቲ ገጻ 2 ኪሎ ፊኖ። ሪሃም ሽኮር፣ ሪሃም፣ ሪሃም ሽኮር፣ ሪሃም ሽኮር፣ ሪሃም፣ ዘይትፈቱ? ማለት ድምፅኻ ከዓ ብጣዕሚ ጥዑም እዩ። ንፉዕ ኮሜድያን ኢኻ ከዓ ከምቲ ዝነገሩኒ። ሕጅስ ቀንዲ ኮሜዲ ዶ ተቐድም ወይሲ ኮሜዲ እንታይ ዘራኽብ የብሉ። ብኸመይ? ማለተይሲ ብኡ እንደ መፀ ተዓባብያ ብኮሜዲ እዩ። እዎ። ሕጂ እዚ ሳክት መውፅእ ሃንካ ካብ መህደሚ በዓል ሚጥሚጣ ገለ መለ ተዘይኮይኑ ካልእ ኣይንጥቀመላ። እሞ ድምፅኻ ዳ ጥዑም እንዲ። Thank you። ናዳ ሓወይ የቐኒልና፣ ኣዚና ኢና ነመስግነካ። በዚ ኣጋጣሚ ብምኽንያት ዒድ ናይ ዮሃና መልእኽቲ ተመሓላልፍ ዕድል ክበካ። ብሙሉእ ህዝቢ ኤርትራ ማለት እዩ፣ ኣብ ውሽጥን ኣብ ደገን ዘሎ፣ ብዓቢኻ ንኣመንቲ ምስልምና እንቋዕ ናብዚ በዓል እዚ ብቅዓኩም። ከምቲ ስዙኒኖ ዝብሎ ከይቆርመመ ከይሸርመመ ከዓ ንዓመታ ኣሜን። ኣብዛ ዕለት እዚኣ ብሓንሳብ ኣራኸበና። ኣሜን። ናዳ ሓወይ thank you፣ የቐኒልና። أعزائي المشاهدين، بتمنى أنكم تزالوا أن تتابعونا، والآن معنا الممثل يوناس تمسكن. ዮኒ ከመይ እሞ? ዓረብ ኣይትሰምዕን ዲኻ? ንዞም ምምፃእ ናይ ሱዳናውያን ቁሩብ ቁሩብ ለሚደ ኣለኹ፣ ግን ፈንዱቕ ጥራይ ለሚደ ኣለኹ። እሞ እዘን ክብለን ፀናሕ ሰሚዕኻ እንዶ? ወላ ሓንቲ። ፅቡቕ፣ ከይትኹሪ ከዓ እንኳ ኣይሰማዕኻን ዳ። ከይትኹሪ እንኳ ኣይሰማዕኻን። እሞ በሊ ደሓን ፅባሕ ንራኸበና እንድሕር ኣብ ምኹራይ ገለ በፂሕናሲ። ሪኣ ማለተይ። ከመይ ከ? ደሓን ኢና። ስራሕ ከመይ ኣሎ? ደሓን እዩ። ብኣኸ ወገን ከመይ ኣሎ? ፅቡቕ፣ ደሓን እዩ። ሕጂ እንታይ ክንገብር ኢና መስለካ? እሺ። ቢምቦም ክንገብር እንዲና። ንዓኻ ተበፂሕካ ተደሊኻ ሕቶ ትሕተት፣ ተደሊኻ ድማ ትእዘዝ። ባዕልኻ ማለት እዩ። እሺ። ድሕር ንዓይ በፂሕኒ ከዓ ተደልየ ሓተካ፣ ተደልየ እእዘካ። ክልቲኡ ምርጫ ንዓኻ? እዋ፣ ክልቲኡ። እዋ፣ እሞ ኣንዳ እሞ ወላ ሓንቲ ዘይምምፃእ ምሓሸኒ። ኖ፣ ኖ፣ ባዕልኻ ከተቕልለላ እኳ ትኽእል ኢኻ ነብስኻ። እንድሕር ንዓኻ በፂሕካስ ባዕልኻ ተቕልለላ። ንኺድ እስከ፣ እቲ ቀደም ስንፍዕ ቁማርጄ እየ ነይረ። ንሓንቲ በፃሕካ ትኸውን እያ። ንመን? ባይ። ባይ ስዒብና ባይ። ትረአ። ኦኬ። ካብዚኣ ሳምቡሳ እሞ ልዕል። ዋ። ኣቲ ተን ሕቶታት ድሕሻ። ክሓተካ ከዓ ክእል እየ እንዳበላዕኻ ማለት ሲ ካብ ና፣ ና፣ ነጊሮሞ ክንደ መግቢ ፈቱ እዩ ገለ። ኖ፣ ኣነ ዳ ንዓኻ ሓሊልካ እኮ ዝኽእሉ። ደኣ ንፈቱ እየ መግቢ። ሕጂ በሊዐ እንታይ ገዲሽኪ መግቢ ትገብሪ? ሓንቲ ሓንቲ። ሳና ሞታ ትእዛዝ። ዋ። እሳ መሪፅካ። ኣቲ ካልእ የለን ዲቲ? ኖ፣ ኖ፣ የለን። በቃ እዚአን እየን። እንዳበላዕኻ ግን ከነዕልል ንኽእል ኢና። መቋሰ ይኾነካ ከዓ ከይትደክም። ኖ፣ ኖ፣ ፅናሕ ባ። ሕጂ ካብዚኣ ማልኸ። ንኣርባዕተ ድዩ ክበልዖ? እወ። ንኣርባዕቲኡ ሳምቡሳ ደይኮነስ ኣርባዕቲኡ ዝቐመማት። ይኣኽል ማይ ንጨኻኸን። እንታይ ኣምፅኦ እዩ ክንድዚ? ሓራይ ክልተ፣ ክልተ ኣጉዲለልካ ኣለኹ። ክልተ? እወ። እሞ እዚኣ ዶ ክመርፅ ሓንቲ? ፎኩስ ዝበለት ትመስል። ግን እልኽ ገለ ኢኻ ተብሎ። እንታይ እልኽ? ከምቲ በቃ ጣበቕ። ዋ። ባዕለይ ዶ ገብረልካ? ዓይኒ ክብል ተዓመትለይ። ትንክፍ ከተብላ። ባዕለይ ዶ ገብረልካ? እማ፣ እንተ ደሓን ባዕለይ ገብረ። ኣተርክስ፣ ኣተርክስ፣ ሞ ብላ። ኖ፣ ኖ፣ ሙሉእ ዋ። ኖ፣ ኖ፣ ወዘልዘል ከይብልካ። ደሓር እዚ ስቱድዮ ተባላሽዩ ኣሎ። ኖ፣ ኖ፣ ደሓን፣ ድባኣሱና ሰባት ክሞቱ ይኽእሉ እዮም። ናይ ስቱድዮ ፀገም የለን፣ ኣጆኻ። ሕጂ ኣንቅፆ ከዓ በዚታት ጌርካ። ደሓን በዚኣ ገይረ ከንቅፃ ትሕሸኒ። ኣራይ። እዚኣ ግን ኣይለኻኻያን። መዝሓሊ ማይ ዳ የብልክ እንዲ? ወይ ፀባ፣ ፀባ ስዋ ደሓን ፆም እየ። መዝሓሊ ሕክያ ይደለን፣ ሕክያ። ባዕልኻ ተዝሕላ። ንኺድ በል እስኪ። ቅድም በል ጣዕመለይ። ኣይ፣ ደና ኣነሳ። ዋ፣ ምስቲ ዓረብ ናይ ዓንተ ወይ? ኣነሳ። እዚ ብዝደለዎ ስለ ዘይፈልጦ፣ ክልቲኡ ደሓን። ደሓን፣ ኣነስ ደሓን። ክበልዕ ኸዓ ፀኒሐ፣ በቃ ምስ ኩሎም ክበልዕ ፀኒሐ። ኣዝርያም ሓፍተይ እሞ፣ ኣጆኻ። እስኪ። ዮኒ፣ ዮኒ። እሰይ። ትውስኸላ ኢኻ፣ ተረዲእካ ኣሎ ምሽ? እተን ጨጫፍ ጥራይ ኢኻ ጌርካለን ዘለኻ። ኦ፣ ደሓን እያ ግን፣ ከም ዝፈራሕኽዋ ኣይኮነትን ጥዕምቲ እምበር። እያ። ካብቲ ዓረብ እያ ጥዕምቲ እያ ትሓይሽ። እኮ፣ ካበይ ዓረብ? እታ ዘይፈለጥና ዓረብ። ከይፈለጥካ እንታይ ኢለ? ዋ፣ ተኾርያ ዶ ይበልካ ኣንተ ወይ? ኖ፣ ኖ፣ ንዓኻ ዶ? ንዓኻ ዶ ትኾርየካ? ግን ቴክስት ጌርክ ድሓር ተዕልል ንበል። ኖ፣ ኖ፣ ምስ ተዓዘብቲ፣ ቅድም ተዓዘብቲ ክርእይዋ ኣለዎም። ኣንቲ ከይተዋረዲ ሽዑ ከምኡ ምስ በሉኻ ትመጽእ። እ? ከይተዋረድና። ንዓይ ግን ከይትቋየቐኒ። ብጣዕሚ ኢኻ ትቋየቐ እዮም ድብሉኻ ዮኒ። ደሓን። እስከ ንገረኒ፣ ከመይ ኢኻ ትቋየቖ? እንታይ እዮም ዝገብሩኻ? የጉድል። እቲ ከምኡ ዝበለኪ ሰብ ፈሊጠ ኣለኹ። ግበሮ ድበልካ ኣብ ሰዓት ኣይገብርን። እወ። ፀገሙ። ዋላ ሕጂ እኮ ኢኻ ትቋየቐኒ ዘለኻ። ኣይ፣ እስኺ ደኣ ቻው ደሓን፣ ካልእ መዓልቲ የራኽበና። እዋ ጽናሕ እባ። እዋ እሞ ሕጂ ኣብኡ ከለኻ እንዳበላዕኻ ናይ ዮሃና መልእኽቲ ብምኽንያት ዒድ ዕድል ክበካ። እማ በል እሞ እዚኣ ክንውድኣ ዶ? ሓራይ፣ ጽቡቕ። ወይስ ከነቕምጣ? ፍታሕ ንበል። ኖ ኖ ኖ ኖ፣ ፍታሕሲ ይገብር። ደሓር ንበልዓ። ጥዕምቲ እንድያ ደሊኻ ኸ ከማን። ደሓር ንበልዓ እሞ። ክትማላኣ ኢኻ ግን። መግቢ ሒዝና ደኣ እሞ ካብ ገለስ ኣይከውንን እዩ። ሕራይ። ብመጀመርታ ንመላእ ህዝቢ ኤርትራ እንኳዕ ናብዚ ክቡር በዓል ብሰላም ኣብፀሓኩም እብሎ። ብዓብዪ ኸዓ ንኣመንቲ ምስልምና ጾመ ልጋምኩም ተፈቲሑ ናብ ዒድ ኣልፈጥር እንኳዕ ብሰላም በፃሕኹም። መተዓቢተይ ከኣ ኣሎ ኣመንቲ ምስልምና ኣብ ዝተፈላለዩ ሃገራት ዘለዉ መሓመድ ቆሎ፣ ሬድዋን ዳዲዋ፣ ማሕፉዝ፣ ነስረዲን፣ ነርሕሸን እንኳዕ ናብዚ በዓል ኣብቅዓኩም እብሎም ንዖም። ጽቡቕ። ንዓኽን ከላይ ከይትቕየምና በርበረ ድገደ ከይትብልና። ረሲዕና ክብል ጸኒሐ። ርስዓኪ ነይራ ድሓር ከዘክረክን። ሕጂ እዚኣ እንታይ ኣላትን መስለካ? ሓንቲ ጊፍት ኣላትን። ካርድ ሞባይል። እዞም ኩለን ዝበልካየን እንዳተቋየቕካ ተልካየን እዚኣ። ናይ ዮሃና መልእኽቲ እንዳተቋየቕካ ኣመሓላልፍ። ዓዘራ እዩ። ናይ ኢድካ ይትስኣን ነጊረዮ ኣለኹ ደሓን። ክሳብ ክንድዚ ማስትሽ ኢኺ እምበኣር ቀልጢፍኩም። ዋላ ሕጂ ብዚ እንደ ክርእየካ ጸኒሐ ትቋየቕ ጸኒሕካ። ሕጂ እዘን ናይ ዮሃና መልእኽቲ እንድሕር እናተቋየቕካ ኣመሓላሊፍካየን እዚኣ ክበካ። ደሓን ከነግረኪ ቁጽሪ ቴሌፎኖም ከም ዝረሳዕኹ። ባዕለይ ክጽሕፍ ኣለኹ። በላ እንዶ ዮና ሓወይ እንታይ ኮንካ ወደይ? ምሽ ትኽእሎ ኢኻ። እዋ እንኳዕ ኣደይ ኣይትሰምዕ። እቲ ህዱእ ወዲ። ካብ ብመዓስ ተቋየቓ ኮይኑ ዶ? ድቆየቕ ሓቃ ኣይትፈልጥን እያ ላሳ። ኮነ ኢሉ እኮ ከምኡ ኢልኪ ድቆየቕ ገለ ይኮንኩ። እሞ ሓራይ ተዋሳእ እንዶ እንዳተቋየቕካ ተዋሳእ። በቃ ካሜራ ምስ ተኸልና። ተኺልና ኣለና። እቲ ዜና ናይ ፊልም ዘይኮነ ኣክሽን ደሓን ንጀምር ኣክሽን። ኡይ ደሓን ምብላዕ ትሕሸኒ ዝሓፍተይ። እዋ ኣይ ጽናሕ በል። እንተኾንካ ዶ ትብለን? ብጣዕሚ ደስ ክብል። ኖ ኖ ኣነስ በቃ ክበልዕ ጸኒሐ ብሓቂ። በቃ ካልእ መዓልቲ። ደሓን ደኣ ቁጽሪ ዶ ክበኪ 07 ጀምር እሞ። ኣነ ክጽሕፈሎም? እንታይ ደኣ? ኣታ ከይትሓልፈካ ንኽንደይ ክትጽሕፍ ትኽእል መስለካ? ሞባይል ደሓን ትረፈኒ። እሞ ብምስላ ዶ ከሕልፈልካ ወይስ ብሕክያ? ምስላ። ምስላ ትኽእል ኢኻ? ካብ ሕክያስ ደሓን እየ፣ ዕላል እያ ኮንኩ። እሞ ተዘይመሊስካያ ግን ክትሕኪ ኢኻ። ወይ ከዓ እታ ናይ ቆየራ። ደሓን እስከ ምስላ ክንፍትን። ሕሱም ሓሙ ዳሽ ዳሽ ዳሽ። ዋ ሕሱም ሓሙ እቲ ዝሓሙ ኢላ ኣጣማዓትኒ። እምቧ ኣድርርኒ እስከ ንእሽተይ ጫፍ። ኖ ኖ ዋ ኣሃ ንእሽተይ ከበግሰካ። ከይሰምዓና ቢልኪ እንታይ ደኣ እሞ። ሕሱም ሓሙ ሸዊት ሓምሓሙ እዚኣ ደኣ እሞ ፍልጥ። ሓምሓሙ ኣይኮነትን። ሙሙ ትውድእ። ከምኡ ትውድን እያ እዚኣ ከዓ ካልኣይቲ ሂበካ ኣለኹ። ሸዊት ገዝሙ። ከምኡ ትውድን እያ። እንታይ ደኣ እሞ ሓሙስ ምስ ገዝሚ ገሊአን ተሓዛን። ኣይኮነትን። ዋ ግጥሚ እንዶ ፈትን። ከምተን ናትክን ሓደ መዓልቲ እሳ እኳ ኣብ ህየሳ እንኳ ኣይትቐርብ። ቀሪባ እንድያ ኣብ ህየሳ። ብኸምኡ እንድየ ከይገጠምኩ ነዊሕ ገይረ ዘለኹ። ሕሱም ሓሙ ደኣ እሞ ሸዊት። ሸዊት። ዋ ሙይ ትውድእን እያ ኢልክያ? ኣይትውድእን። እታ ትውዳእ በሊ ንገር። ዝ። ዝ። ተደረሪ ዝሓፍተይ እስኺ ተደሪረኒ። ሽዑ ግን ሕክያ ክትሕክየና ኢኻ። እሞ ኣለኪ ኣነ። ዝኾነ ሕክያ። ኣንቲ ነቶም ጋንታይ ከዓ ረሲዖም ኣነ ሓንቲ ወይ። መን ጋንታኻ? እቶም ኣርሰናል። እሶም ስደይ ጼምና ደለና 20 ዓመት። እሞ እንታይ ኢንሻላህ ክትብሎም? ሎም ዓመት ካብ ጾመ ልጋም የገላግሉና። እወ ኢንሻላህ ኣጆኹም። ጸሎት ክግበር። ይገላገሉ እዮም። ትገብሪ ጸሎት? እወ። ሓግዝና በጃህናኪ። እንታይ እናበልኩ ንኣርሰናል ጾመ ልጋም ፍትሓሎም። ፍትሓሎም። ዓሰብ እዩ ሕጂ ናይ ምስልምና ጾመ ልጋም ተፈቲሓላ። ልግብ ኢላ ናይ ክርስትና፣ ልግብ ኢላ ናይ ኣርሰናል ኣላ። በቃ። በቃ ደሓን በል። በዚኣ ከሕልፈልካ እየ። ክነግረካ ዶ ዋላ ኣይተገድሰካን? ንገርኒ፣ ተገድሰኒ እምበር። ሕሱም ሓሙ ሸዊት ሓጋይ ይእዝዝ። ዋ እሞ እዚ ሓመይስ እንኳዕ ኣይኮነ። ካበይ ከምፅእ? ተረዲኣትካ እንታይ ማለት እያ? ኣብ ሓጋይ ሸዊት የለን። ኣብ ሓጋይ የለን፣ ኣብ ክረምቲ ሽዑ ጽድያ የንደላ የለን። ዘይብልካስ እዘካ። እዚኣ እንካ ንዓኻ ጾመ ልጋምኩም ከኣ ክንሰደሎም በዛ ይፈትሓልኩም ይኾን። እዋ ነቶም ተጻወትቲ ናይ ኣርሰናል ከኣ ኣይትረስዓዮም፣ ጸሓፈሎም። ኣቲ ሰም ቀሪጾም እዮም ደለዎ ስቕራ በሊ፣ እዛ 20 ዓመት ኢላ ትውዳእ ትኸውን እምበር። ኣጆኻ ትውዳኣልኩም እያ። ቴንክ ዩ ርያም ሃፍተይ። ቴንክ ዩ ዮና ሓወይ፣ ኣዝየ ደመስግነካ። ቴንክ ዩ። ኣነ እምበር ኣዝየ የመስግነክ ንዓኺ። ክቡራት ተዓዘብትና፣ እዚ ምሳይ ትርእይዎ ዘለኹም ስነ ጥበባዊ ሄኖክ ሃብቶም ፒኪ እዩ። እንታይ ኸልካ ነርካ? ሄኖክ ሃብቶም ተላ ሄኖክ ሃብቶም ደሓን ተኣክለ። ሄኖክ ሃብቶም ፒኪ። ኣቤና መምህር እዩ፣ መምህር ሄኖክ ሃብቶም። ኣብኡ መምህር ፒኪ ድዮም ድብላኻ መምህር ሄኖክ? ዶክተር ካሮቲ። ዶክተር ካሮቲ? ብኸመይ ደኣ ዶክተር ካሮቲ? ሄኖክ ይባል። ዓንቶ ይድበልካ። الحروف العربية። ንዓ ሕዚ ወፂእ ካብ ናይ ዓረብ ቤት ትምህርቲ። ተማሂርካ ከለኻ ኢኻ ሰን ሒዝካ? ኣይተማሃርኩን። ንዓ ተማሂርና ሓንቲ መዓልቲ ኣትየ الحروف العربية ምስ ተማሃርኩ። ቁሩብ ተሰጊምካ ዶ ኣሊፍ ባእ ገለኻ? ኣብ ታእ ዳ በፂሐ። ኣበይ በፂሕካ? ተማሂርተ ታእ። ሓራይ እምበኣር ፒካ ሓወይ ስራሕ ከመይ ኣሎ ቅድም? እግዚኣብሔር ይመስገን። ደሓን ድዩ? ደሓን እዩ፣ ዓቕምና። ጽቡቕ። ሕጂ እንታይ ክንገብር ኢና መስለካ? እሺ። ቢምቦም ክንገብር ኢና። እንድሕር ንዓይ በፂሕኒ ተደለየ ሓተካ ተደለየ ይእዘካ። እንድሕር ንዓኻ በፂሕካ ከዓ ወይ ክሓተካ ትመርፅ ወይ ከዓ ክእዘካ ትመርፅ። ወይ ኣነ ክመርፅ ክሓትን። እወ፣ ኩሉ ግን ኣነ ንዓኻ ተሓተካ ወይ ከዓ ድእዘካ። እሞ ባዕልኺ እንዴት ትገብርያ ኩላ? ባዕለይ ክእዘካ? ኖ ኖ፣ ዕድል በርበረ ካብ ይፈቱ ባትሪ ገለ ከይትብል በርበረ ጽቡቕ እዩ። ትፈቱ ኢኻ? በርበረ? እሞ እንዳበላዕኻ ደይንዕል እንዳበላዕኻ እዚኣ ክትጥምታ ጸኒሐ ገርመኪ። እዚኣ ፈትዋ ኣሰይ እዚኣ ኣዋዘ። ከቕርበልካ ዶ? ትሕዛ ዋላ ብኢድካ። ሕራይ፣ ጸገም ኣሎ። ናይ ብሓቂ ዲኻ ፒካ ሓወይ? እዚኣ በልካ ኣንካ። እንታይ? በየን በርበረ ኣነ ሒዘልካ። ከምኣ ኢልና ንውድእ? እወ፣ ከምዚ ጌርካ ገለ። ኣየን ትሕሸካ እሞ ካብ ሰለስተ እየ። ኣዋዘ እኳ መሪጽካ እንዲኻ። እዛ ጥዕምቲ እያ። እወ፣ ኣነ ኣይስምዓካን ድዩ እቲ በርበረ? ስምዓኒ እምበር። ትፈትዎ? ግበር በል፣ እንካ ካብዛ ውሰድ። ደሓን ኣቐምጥ እያ ኣብዚ ገብረልካ። ከመይ እሞ? ካልእ ምስላ ከመይ ኢኻ? ደሓን እየ፣ ዓቕመይ ደኣ። ክሓተካ እየ በል። ሕቶ እየ ክሓተካ፣ ሕቶ። ሕራይ ሕቶ። ፒክ እኳ ንፉዕ ኢኻ እንድዮም ዝብሉኻ፣ ኣብ ምስላ ገለ ንፉዕ ኢኻ እንድዮም ዝብሉኻ። ክሳድ ክሳዳ። ምስላ ኩላ ትፈልጣ? ክሳዳ። ኩላ። እሞ ትርጉሙ ደኣ ደይትነግረኒ። ደሓን ኣነ ሓተካ ምሽ? እንድሕር መሊእኻያ ትርጉማ ኸኣ ትነግረኒ። ምስላ? ሹር ኢኻ? ሪኢኻ? ምስላን በርበረን? ባይ፣ ኣነ ምስላን በርበረን እንደ ዝፍለጥ ደኣ ዝምራ ልዕሊ ኮሜዲ። እስከ በል ጽናሕ ክረኽበልካ። ሓላዊ ዑፍ እንተገበርክዋስ እንታይ ኢልክኒ? ሓላዊት፣ ኖ፣ ኖ፣ ሓላዊ ዑፍ እንተገበርክዋስ ዳሽ ዳሽ ዳሽ። ሓላዊ ዑፍ ተገበርክዋሲ? እዋ፣ ፈልጣ እየ፣ ጽንሒ። ሓላዊ ዑፍ እንተገበርክዋ? ትፈልጣ ኢኻ? ጨራሒ እምኒ ትቆጽር። ኖ፣ ኖ፣ ኣይኮነትን። ጽንሒ። ሓላዊ ዑፍ ተገበርክዋስ? እዋ። እምኒ ድእክብ ትቆጽር። ሓቀይ? ጽቡቕ ኣለኻ ኣብቲ ትርጉም። እታ ልክዕ ኣይመጸትን እምበር። ደሓን ግደፍያ እንዶ ንሳ እታ ምስላ ትርጉማ ክነግረኪ። ዋርድያ ተቆጸርኩስ ንዕኡ ዋርድያ ቆጽር ባዕሉ። ምክንያቱ ዋርድያ ከዓ ገብር። እስከ ረዳእኒ። ትቆጸርኩ ዋርድያስ ዋርድያ ገብር። ዋርድያ ይገብር። ዋርድያ ቆጽር ከዓ ንሱ። እዚኣ ሕጂ እንታይ እያ መስለካ? ሓላዊ ዑፍ እንተገበርክዋስ ኣራይ እምኒ ቆጸረት እያ መልሳ። ንስኻ እምኒ ገለ ኢልካ ንጸኒሓ ዶ? እምኒ እሞ ንሱ እንድዩ። ሓላዊ ዑፍሲ እቲ ዋንጨፍ ገለ ገይሩ ተኣሽሙ። እዋ። ስለዚ እምኒ ዝቆጽረሉ ዳኣርየሉ ከዓስ ይቆጽር እሱ ኣሎ ከዓ ማለት እዩ። ይቆጽር ኣብ ርእሱ እዩ ማለት እዩ። እቲ ዋርድያስ ዋርድያ ቆጺሩ። እታ ሰራሕተኛ ገዛ ሰራሕተኛ ገዛ ቆጺራ። ትውልውል ቆጺራ ኣላ። ንሳ ቆሕታ ሓራይ። ዕጽፍ ካሊእ ኢኻ ትውልውል ቆጺራ። እዚኣ ኸ ካልኣይቲ። ቀጢነ እምበር ሜሴ፣ ዳሽ እምበር ዳሼ። ከሰዓላ። ኣይ። ሓደ ዓርክና እየ ዝዝክሮ በዚ። ቀጢነ እምበር ሜሴ? እወ። ድኻ እምበር ጭዋ። እወ፣ ጽብቕቲ። ፈሊጥካያ፣ ኩሉ ኢኻ ግን ትፈልጦ። ምስላ፣ ክሳብ ብኸመይ ኢኻ በል ትዝክሮ እቲ ዓርክኻ ንገረና። ድኻ እዩ። ከምዛ ከማይ እዩ። ግን ጭዋ እዩ። ወላ ተጭዋኻስ ምሻላ ከምኡ ዓይነት ምስላ። እወ። ድኻ። መስኪንስ መስኪን ኢኻ። እሞ እስኸ ደኣ ሓራይ እዚኣ ኸ? ሃብታም በዲሉ ይብል ፈንጠርጠር። ሃብታም በዲሉ ይብል ፈንጠርጠር። ዳሽ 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 ዳሽ። ሃብታም በዲሉ ይብል ይብል ፈንጠርጠር። ፈንጠርጠር። እዋ። እዋ። ፈንጠርጠር። ሕጂ ብዛዕባ ሃብታም ድያ ብዛዕባ ምፍንጥርጣር ገለ እያ እታ ምስላ? ብዛዕባ ንስኻን ዓርክኻ። ድኻ ኣለዋ? እዋ። ሃብታም እንድሕር በዲሉ ፈንጠርጠር ኢሉሲ ድኻ ኸ? እንተበዲሉ? እንድዒ እስከ ወዳእ። ፍልጥቲ ድኻ ኸ በዲሉ ይብል ድንን ድንን። ኣይብልኒ እቲ ድኻ? ድኻ በዲሉ ይብል ጽቡቕ ኣለኻ። እንታይ ይብል ድኻ? እንታይ ትገብሩ ንስኹም? እስከ በዲልኩም እንታይ ትገብሩ ንስኻ ንዓርክኻ? ደሞዝ ኣለኒ ገለ እኳ። ሪያም። ከረስነካ ኢለ እየ። ፒካ ሓወይ። ማለትሲ ንርኢ ሰብ እምበር ካሊእ ከይመስሎ እየ። ኖ፣ ኖ፣ መትሓዚ ክትኮነካ ኢለ እየ፣ ኣጆኻ። ጭዋ ጭዋ እንዴ? እወ፣ እቲ ጭዋ። ድኽነት ግን እንታይ ይገብረልካ እሞ ጭዋ? ባዕልኻ እኮ ኢኻ ከምኣ ኢልካ። ሕራይ፣ ደሓን። እንታይ ሽሙ? እቲ ድኻስ እንታይ ይብል ተበዲሉ? እንታይ እሞ ክብል እዩ ንሱ በዲሉ ደኣ? እዚኣ ዘይትፈልጣ ዶ ረኺብና? ይቕሬታ ሓትት ክኸውን እምበር። ኣይኮነት። ሓንቲ እያ። ፈንጠርጠር፣ ጠርጠር። ዋላ እቲኣስ ጠርጠር። ይብል ፈንጠርጠር ዋላ እቲ ድኻ? ሕራይ። ኖ፣ ኖ፣ ሃብታም በዲሉ ይብል ፈንጠርጠር። ድኻ በዲሉ ይብል ጠርጠር። ጠርጠር ኣላታ፣ ጠርጠር። እወ። ሕራይ። ፈንጠርጠር ኣይኮነት። ኣይኮነት። ጠርጠር ኣላታ። ጽንዒ። ጠርጠር። ፈንጠርጠር። ገንጨርጨር። ኣይኮነት። ጨርጨር ኬድካ ዋ። ፈንጠርጠር። ገንጨርጨር። ታሽሙ። ቀብጠርጠር። እወ። እወ። እቲ ድኻስ በዲሉስ ቀብጠርጠር። ሃብታም በዲሉ ይብል ፈንጠርጠር። ድኻ በዲሉ ይብል ቀብጠርጠር። በቃ እዚኣ እያ ፒካ ሓወይ። ብላዕ፣ ጥዑይ ጌርካ ብላዕ። ብልዕ፣ ኣኽለን፣ ተመስገን። እዚኣ ኸ? ሓቢሮም ዝተጸምዱ፣ ሓቢሮም ይዳርቱ፣ ዳሽ፣ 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 ዳሽ። እዚ ደኣ እሞ ሰንተንስ ሙሉእ እንድዩ። ሓቢሮም ዝተጸምዱ፣ ሓቢሮም እንታይ? ሓቢሮም ዝተጸምዱ፣ ሓቢሮም ይዳርቱ። ይዳርቱ። እወ። ሓቢሮም ዳሽ፣ ዳሽ፣ ዳሽ። ቁሩብ ኣንፈት። ሓራይ፣ እሞ ነግረካ ኣለኹ። ሓቢሮም ዝተጸምዱ፣ እንድሕር ደሓን። ሓቢሮም ዝተጸምዱ፣ ሓቢሮም ይዳርቱ። ይዳርቱ። እወ። ሓቢሮም ዳሽ፣ ሓቢሮም ዳሽ። በቃ ኩላ ነጊረካ። ክልተ ሓቢሮም ኣለዉ ብድሕሪት? ከምታ ዝተጸምዱን ዝዳርቱንሲ ከም ኣለዋ። ሓቢሮም ተጸምዱ እንተ ደኣ ዳሪቶምሲ? እወ። ሓቢሮም ዝሓበሩ ኸኣ ማሕበር ይፈጥሩ። ሓቢሮም፣ ጽቡቕቲ እዚኣ ኸኣ ኣይኮነት። እቲኦም ተዳሪቶምሲ? እቲኦም ከ? ሓራይ ሂንት ክበካ፣ እዚ ክትገብሮ ዝጸናሕካ። ብልዒ? እወ። ሓቢሮም ዝበልዑ? ሓቢሮም? ሓቢሮም ሽቓቕ ክኸዱ? ትኸውን እያ፣ ምሽ? ማለት እሾኑ ገለ ኣይኮነትን። ወይ ፒካ ዓርከይ። ሓቢርካ ተበሊዕካስ? ሓቢርካ ተበሊዕካ እንታይ ትኸውን? ውይ፣ ስኻስ ገዲፍካ ትበልዕ ኣለኻ? ከምዚ ክትከውን ኢኻ። ሽኮም በሃሊ። ሓቢሮም ሞቱ። ሓቢሮም ዝበልዑ ሓቢሮም ሞቱ። በቃ፣ እዚኣ ግን ኣነ እየ መሊሰያ። ብላዕ በል ደሓን፣ ሳምቡሳኻ ኣነ ሓንቲ ጊፍት እንደ ክበካ ሓሲበ፣ ግን ደሓን ካብ ሳምቡሳ ዝዓቢ ጊፍት የለን። ፈቲኻ ኢኻ ደለኻ። ጥዑም ጥዑም፣ ጥዑም በሊዕና፣ እንቋዕ ሓጎሰና። እወ፣ ፒካ ሓወይ፣ የቐንየልና ንዓና ኸኣ። ገንዘብኩም። በዚ ኣጋጣሚ ናይ ዮሃና መልእኽቲ ተመሓላልፎ ተለካ? እወ፣ ንኹሎም ኣመንቲ ምስልምና ርሑስ በዓል ዒድ ኣልፈጥር ይግበረልኩም። ኣሜን። መላእ ዓለም ዘለዎ ማለት እዩ። ኣብ ኤርትራ ዘለዉ እውን። ያላ፣ ኣብዚ ያላ። ብዓረብ እንደ ገብረ ሓሲበ። እስከ በል ኣጆኻ። ፈትን። ርሑስ በዓል ዒድ ኣልፈጥር። ማሺ ማሺ። ማሺ ማሺ። ብዓረብ ሽኩራን፣ ሽኩራን ፒክ ሓወይ፣ ሽኩራን። ዓፎን፣ ዓፎን፣ ዓፎን። Thank you ፒኬ፣ የቐንየልና። ተዓዘብትና መደብና ዛዚምና ኣለና። ዒድካ ሓልፈን ስለ ዘሎ ያላ ባይ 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 ኣቶ ባይ። ቻው ባሌክ።